ሰላምን ጥዕናን ንምነየልኩም ተኸታተልቲ መደባትና ተገዲስኩም ብምክትታልኩም ኣዚና ነመስግን። ሕጂ ፍልይ ዝበለ ጋሻ ኢና ዓዲምና ዘለና። ከም ትርእይዎ ዘለኹም ኣብ ቁመንኡ ይኹን ኣብ ኣቃውምኡ ዋላ ቅርጺ ሰብነቱ እውን ኣብ ምንታይ ኣተኲርና ዕላል ከም ነካይድ ተገንዚብኩም ክትኮኑ ተስፋ ንገብር። ናይ ሎሚ ፍሉይ ዕዱምና ኣብ ሃገራዊ ቤተ መዘክር ኤርትራ ሓላፊ ምምሕዳር ቅርስን ባህላዊ ውርሻን ኣቶ ፍረዝጊ ዳዊት እዩ። ኣቶ ፍረዝጊ፣ እንቋዕ ደሓን መጻኻ። ሕራይ፣ እንቋዕ ብደሓን ጸናሕኩም። ጽቡቕ። ሎሚ እንዕለሉ እኳ እዚ ጠቒሰዮ ዘለኹ፣ እዚ ናትካ ኣብ ሃገራዊ ቤተ መዘክር ኤርትራ ዘለካ ሓላፍነት ወይ ትነጥፈሉ ሞያ ዘይኮነ፣ ንሱ ምናልባት ካልእ እዋን ክንምለሶ ኢና። ሎሚ ግን ነተኩረሉ ኣብ ስፖርታዊ ህይወት ናትካ እዩ። ጽቡቕ። ብፍላይ ኣብ ብሽክለታ ነዊሕ ኪሎ ሜተር ኢኻ ትጓዓዝ ኣብ ውሽጢ ሃገር። ክሳብ ተሰነይ፣ ዓዲ ኳላ፣ ባጽዕ። እወ። እዚ እቲ ዝጥቀስ እዩ ማለት እዩ። እቲ ንእግረ መንገድኻ ትኸዶን ዘጋጥመካን ከኣ ብዙሕ እዩ እሞ፣ እስከ ብዛዕባ እዚ ኢና ክንዕልል። ቅድሚ ናብቲ ሓፈሻዊ ዕላል ምስጋርና፣ ምስ ተኸታተልትና እስከ ተላለ። ፍረዝጊ፣ ኣበይ ኢኻ ተወሊድካ? እወ። ሕራይ፣ ኣነ ሽመይ ፍረዝጊ ዳዊት ይበሃል። ኣብ ኢትዮጵያ፣ ኣብ ኣዲስ ኣበባ እያ ተወሊድና። ተወሊደ። ደሓርያ እውን ካብ ኣዲስ ኣበባ እውን ወፂና እውን ኣብ ካልእ ቦታታት ምስ ኣቦይን ምስ ስድራ ስራሕ ዝተተሓዘ ወፂና ንፈልጥ ኢና። ተመሊስና እውን ናብ ኣዲስ ኣበባ መፂና። እወ። ኣብ ኣዲስ ኣበባ እውን ትምህርቲ ጀሚረ፣ ኣብኡ ወዲኤ። ዩኒቨርሲቲ እውን ኣብ ኣዲስ ኣበባ ዩኒቨርሲቲ ጀሚረ ማለት እዩ። ደሓራይ ምስቲ ኩናት ናይ ኤርትራን ኢትዮጵያን ወዲእካ ዩኒቨርሲቲ? ኣብ ሂስትሪን ኣርኪኦሎጂ እዩ። ሂስትሪን ኣርኪኦሎጂ ነው። ብክልቲኡ ሜጀር ማለት እዩ። እወ፣ ዲግሪ፣ እወ፣ ዲግሪ ፕሮግራም። ሕጂ ምስ ናይ ኩናት ናይ ኤርትራን ናይ ኢትዮጵያን ዝነበረ ኣብ ዩኒቨርሲቲ ስለ ዝነበርና ኤርትራውያን ተባሂልና ተኣሲርና። ድሕሪ 4 ወርሒ ናብ ኣስመራ መፅየ ማለት እዩ። እወ። ኣብ ኣስመራ እንታይ ነይሩ ጠንቂ መእሰሪኹም? እንታይ ነይሩ ጠንቂ? እወ፣ እቲ ኩናት ኣብ መንጎ ኤርትራን ኢትዮጵያን ምስ ኮነሲ፣ እቲ ጠንቂ ወላ ሓንቲ ንሕና ዝበደልናዮ ወይ ዝገበርናዮ ዝኾነ ገበን ኣይነበረን። 98 እዩ። እወ፣ 98 እወ፣ ዝኾነ ገበን ኣይነበረን። ኣብ ዩኒቨርሲቲ ከማን ኣብ መጨረሽታ ናይ ሳልሳይ ዓመት መወዳእታ ኤግዛም መርመራ ንገብር ነይርና። ካብኡ እያ ተኣሲርና ወፂና። እቲ ምክንያት ዝብልዋ ኣነሲ ኤርትራውያን ስለ ዝኾንና ጥራሕ እዩ እምበር ካልእ ነገር የብልና። ወላ ሓንቲ ገበን ዝገበርናዮ ነገር የለን። እወ። ሕጂ ምስቲ ኩናት ተኣሲርና፣ ድሕሪ 4 ወርሒ ኣብ ፍችን ሸጎሌን ተኣሲርና፣ ብዓሰብ ጌርና ናብ ኤርትራ፣ ናብ ሃገርና መጺና ማለት እዩ። እወ። እታ ሓደ ዓመት ተሪፋትኒ ነይራ፣ ኣብ ኣዲስ ኣበባ ዩኒቨርሲቲ፣ ኣብ ኣስመራ ዩኒቨርሲቲ፣ ይቅሬታ፣ ኣብ ኣስመራ ዩኒቨርሲቲ ወዲኤ፣ ብድሕሪኡ ከኣ ንደቡብ ኣፍሪካ ንተወሳኪ ንሳልሳይ ዲግሪ ንደቡብ ኣፍሪካ ከይደ፣ ኣብኡ እውን ሂስትሪን ማኔጅመንትን ተማሂረ ከኣ ናብ ኤርትራ ተመሊሰ። ሕጂ ኣብዚ ሃገራዊ ቤተ መዘክር ይሰርሕ፣ ተወሳኪ እውን ኣብ ማይ ነፊሕ ኮርሳት ይህብ ማለት እዩ። እሞ ናብቲ ቀንዲ ነዕልለሉ ጉዳይ ኢና ክንሰገር፣ ኣብቲ ስፖርታዊ ህይወት ናትካ፣ ብፍላይ ከኣ ከምዚ ኣቐድም ኣቢለ ዝጠቐስክዎ፣ ብሽክለታ ተዘውትር ኢኻ፣ ምዝውታር ጥራይ ዘይኮነ እውን ነዊሕ ኪሎ ሜተራት ኢኻ ትኸይድ ክሳብ ተሰነይ። እዚ ቀሊል ኣይኮነን። መኣስ ኢኻ ጀሚርካዮ እዚ ምስ ብሽክለታ ኸ መኣስ ኢኻ? እወ፣ ኣብ ኤርትራ መኣስ ጀሚርካዮ ማለት ሲ ከምዚ ነዊሕ፣ ከም በዓል ተሰነይ፣ ከም በዓል ባጽዕ ወይ ምጽዋዕ ወይ ከኣ ዓዲ ኳላ ደቀምሓረ ሲ ከምዚ ነዊሕ ጽርግያ ከይደ ኣይፈልጥን እየ። ግን ብሽክሌታ እዚ ሲ ኣብ ኣስመራ እውን ብስራሕ ናብ ስራሕ ዝከደሉ ብዝተፈላለዩ ጉዳያት እውን ወይ ምብጻሕ ገለ እንተሎ ብብሽክሌታ ትከይድ ኢኻ። ሕጂ ብከምኡ እውን ኣተሓሒዘ እተን ኩለን ጉዕዞታት ዝገበርኩለን ናብ ክልተ ክመቅለን ይክእል። ሓደ ከባቢ ኣስመራ ዘለዎ ቦታታት ምብጻሕ፣ ካልእ ከኣ እታ ካልኣይቲ ከኣ ካብ ኣስመራ ወጺኻ መዓልቲ ዝወስድ፣ መዓልታት ዝወስድ ጉዞታት ክሳብ ተሰነይ ዝበጽሕ ጉዞታት ዝገበርኩለን ማለት እዩ። ሕጂ ኣብ ከባቢ ብብሽክሌታ እዩ እዚ? ብብሽክሌታ ጥራሕ እወ። ከይወረድካ? ከይወረድና እወ። እወ። ካልኣይ ነገር ከኣ እታ ብሽክሌታ እውን ናይ ኮርሶ ኣይኮነትን። ሓፋስ ጎማ ወይ ከኣ ገጂፍ ጎማ ወይ ሩጊድ ጎማ ዘለዎ ከምዚ ናይ ማውንቴን እያ። ሓይሊ ትሓትት እያ። እዛ ንሪኣ ዘለና። እወ። ብቀሊሉ ትድፋእ እውን ኣይኮነትን። ናይ ግድን ንስኻ ክትሃርማ ክትከይድ እንድር ኮይና፣ ነታ ብሽክሌታ ናይ ግድን ክትሃርማ ኣለካ ማለት እዩ። ሓይሊ ኣድልየካ እዩ። ሕጂ ኣብዚ ከባቢ ኣስመራ ንኣብነት ካብ ጻዕዳ ክርስትያን፣ ጻዕዳ ክርስትያን ካብዚ ካብ ኣስመራ ንጻዕዳ ክርስትያን 12 ኪሎ ሜትር እዩ። በጺሓ ንክትምለስ 24 ኪሎ ሜትር እዩ። ሕጂ ናብኡ ክልተ ሰለስተ ግዜ ሓደ ዓርከይ ኣሎ፣ ኣብኡ ንቋጸር ኢና። ንሱን ኣብ ባጽዕ ሃገራዊ ቤተ መዘክር ዝሰርሕ እዩ፣ ኢሳያስ ይበሃል። ኣብኡ ስለ ዝቅመጥ ስድሩ ኣብኡ ስለ ዘለዎ ተቋፂርና። ኣነ ብብሽክሌታ ናብኡ ይከይድ፣ ኣብታ ቤት ትምህርቲ ኣብታ ናይ ፅርግያ መጨረሽታ ዘላ ኣብኡ ተራኪብና ሻሂ ሰቲና የሊና ተመሊሴ ናብ ገዛ ኣስመራ ይምለስ ማለት እዩ። ሕጂ ኩሉ ግዜ እቲ እዚአን ናይ ከባቢ ኣስመራ ዝግበሩ ጉዕዞታት ኩለን ካብ ሰዓት 5 ንንዮ ካብ ስራሕ ምስ ተፈደስኩ ዝገብረን እየን ማለት እዩ። ካልእ ከዓ እምባደርሆ፣ እምባደርሆ ካብ ኣስመራ ንእምባደርሆ 12 ኪሎ ሜትር እዩ። ሓደ ክልተ ግዜ ከይደ በፂሓ ንክትመፅእ ንሱ እውን 24 ኪሎ ሜትር እዩ ማለት እዩ። ካልእ ጉዞ ከዓ ካብ ኣስመራ ተበጊስካ ብዓዳቢቱ ጌርካ ዓዲ ንፋስ፣ ቤት ገርጊሽ፣ ኣስመራ ትምለስ። እዚ ካብ ብገምጋም 10 ኪሎ ሜትር እዩ ዝኸውን። ብኣንጻሩ ከዓ ብቤት ገርጊሽ፣ ካብ ኣስመራ ቤት ገርጊሽ፣ ዓዲ ንፋስ፣ ዓዳቢቱ ገይረ ናብ ኣስመራ ንገዛይ ይምለስ ማለት እዩ። እዚኦም ብገምጋም 10 ኪሎ ሜትር እዩ። ክትምለስን ክትከይድን ከለኻ ግን ክደጋግም ከሎስ ክልተ ሰለስተ ግዜ እንደ ከይደ ዝፈልጥ ማለት እዩ። ካልእ ከዓ ከምኡ ሸግሪኒ ዝበሃል ኣሎ። በዚ ናይ ባፅዕ ፅርግያ መውረዲ ቁልቁለት እዩ። ክትከይድ ከለኻ ቀሊል እዩ። ዝኾነ ሰብ ወላ እምኒ ከማን ኮረር እንድራ ቢልካ ዝወርድ እዩ። እወ። ክትምለስ ከለኻ ግን ከቢድ እዩ። ከቢድ ኣቀብ እዩ። ከምዚ ትክ ዝበለ ጎቦ እዩ። ሕጂ ናብኡ ኣስታት ሽሙንተ ገለ ግዜ ሲ ተመላሊሰ እየ ዝፈልጥ። ክወርድ ከለኹ ይወርድ። ኣነ ቅድሚ ከምዚ ነዋህቲ ፅርግያታት ቅድሚ ምግባረይ ጥራይ ከይኮነሲ ስፖርት ደስ ስለ ዝብለኒ ናብኡ እውን ይከይድ ማለት እዩ ቀፃሊ። ሕጂ 8 ኪሎ ሜትር እዩ። ክምለስ ከለኹ ጠጠው ኢለ ኣይኮነን እታ ብሽክሌታ ዝዝውራ። ኮፍ ኢለ ሃፍ ከይበልኩ እየ ክሳብ መጨረሽታ ክሳብ ቤት ገርግሽ ዝበፅሕ ማለት እዩ። ከቢድ እዩ። ቃንዛታት ኣብ ቅልፅምካ ይስማዕካ እዩ፣ ኣብ ኢድካን ኣብ ሰለፍካን። ግን ናይ ግድን ክትፃወሮ ኣለካ። ስለምንታይ? ስፖርት ትገብረሉ ሓደ ንነብስኻ ንጥዕናኻ ስለ ዝኾነ እቲ ዝመፅእ ናይ ቃንዛ ካብ ድካም ዝመፅእ ዘሎ ተቆፃፂርካ ክኢልካ ክትከይድ ኣለካ ማለት እዩ። ካልኣይቲ ከዓ ህምብርቲ ትበሃል ከዓ ኣሎ። ብብሎኮ ጎድያፍ ወፂኻ ብማይነፊ ኮሌጅ ማይነፊ ጌርካ ሓሊፍካ ትከይድ ከተማ ኣላ፣ ንእሽቶ ከተማ ኣላ። ንክትበፅእ ካብዚ ተበጊስካ ንክትበፅእ 25 ኪሎ ሜትር እዩ። በፂኻ ንክትመለስ ከዓ 50 ማለት እዩ። ኣብኡ እውን ይከይድ። ሰላዕ ዳሮካ ዝበሃል ቦታ እውን ኣሎ፣ 19 ኪሎ ሜትር እዩ። ምሶም ዘለዉ ከማን ሰባት ብዙ ተላሊና ገለ ፕሮግራም እውን ጌርና ቅድሚ ሕጂ ንፈልጥ ኢና። በፂኻ ንክትከይድ 19 ኪሎ ሜትር እዩ፣ 38 ኪሎ ሜትር ማለት እዩ ሓደ ግዜ በፂኻ ንክትምለስ። ኣብ ውሽጢ ኣስመራ ማለት እዩ። ካብ ዩኒቨርሲቲ ኣስመራ ተበጊሴ ናብ ሰምበል ይከይድ፣ ካብ ሰምበል ናብ ሰምበል ኤርፖርት፣ ካብ ሰምበል ኤርፖርት ናብ ብሎኮ ጎዳይፍ፣ ካብ ብሎኮ ጎዳይፍ ናብ መን እያ ትበሃል እታ ኣብኡ ዘላ? ዓዲ ጓዕዳድ? ኣይኮነን። እዚ ቃሆታ። ካብ ብሎኮ ጎዳይፍ ናብ ቃሆታ፣ ብቃሆታ እቲ ዓብዪ ፅርግያ ሒዝካ ተመሊስካ ናብ ኣስመራ ይኣቱ ማለት እዩ። እታ ናይ መጨረሽታ ኣብዚ ከባቢ ኣስመራ ዝብላካ ፃዘጋ፣ ንሳ ከዓ 18 ኪሎ ሜትር እያ። ፃዕዳ ክርስቲያን ሓሊፍካ ዘላ ቦታ እያ። ፅርግያ እቲ ኣስፋልት ምስ ተወደአ ቁሩብ ጎልጎል ናይ ሓመድ ፅርግያ ኣለዋ። ብኣ ጌርካ ወሪድካ 18 ኪሎ ሜትር እያ ትወስድ። በፂኻ ንክትምለስ 36 ኪሎ ሜትር እዩ። እዚአን ቦታታት ዳርጋ 500 ኪሎ ሜትር ዝኸውን ማለት እዩ። ብሓደ ከባቢ ግዜ ብዙ ግዜ ዝመላለሰለን ቦታታት እየን። ከምኡ እናበልካ ከምኡ እናበልካ ኢኻ ሕጂ ስጋዕ ሕጂ ነዚአን ኩለን ቦታታት ምስ ሸፈንኩ፣ ናብ ከባቢ ኣስመራ ዝኾነ ምስ ሸፈንኩ፣ ሓድሽ ብሽክሌታ እያ እታ ብሽክሌታ። ሕጂ እስከ ነዋህቲ ፅርግያታት ካ ዘይፍትን፣ እረፍቲ ካብ ስራሕ ወሲደ ብምባል ከዓ ናብ መጀመርታ ናብ ደቀምሓረ ከይደ። ካብ ደቀምሓረ፣ ካብ ኣስመራ ተበጊሴ ናብ ደቀምሓረ ከይድ። ካብ ደቀምሓረ ብጋዴን ገይረ ናብ ነፋሲት ይበፅሕ። ካብ ነፋሲት ከዓ ተመሊሰ ናብ ኣስመራ ይምለስ። ሕጂ እቲ ኪሎ ሜትር ካብ ኣስመራ ንደቀምሓረ 40 ኪሎ ሜትር እዩ። 40 ኪሎ ሜትር እዩ፣ ግን ቀሊል ጉዕዞ ኣይኮነን። ንደቀምሓረ ክትከይድ ከለኻስ ዳርጋ እንዳደየብካ እያ ትከይድ። እቲ ኣልቲቲዩድ ናይቲ መሬት ሲ እንዳወሰከ እዩ ዝከይድ። ካብ ደቀምሓረ ንጋዴን ከዓ፣ ኖ ኖ፣ እወ፣ ካብ ደቀምሓረ ብጋዴን ጌርካ ናብ ነፋሲት ከዓ 47 ኪሎ ሜትር እዩ ዝወስድ። ሕጂ እሱ መብዛሕትኡ ቁልቁለት እዩ፣ ግን ይኩን እምበር እቲ ፅርግያ ዝተሰባበረ ስለ ዝኾነ ምቁፅፃር ያድልየካ እዩ፣ ሓደጋ ከየጋጥመካ። ዳሕራይ ናብ ነፋሲት ምስ ቀረብካ ዓበይቲ ክልተ ሰለስተ ዝኾኑ ዓበይቲ ጎቦታት ኣለዉ፣ ብኢድ ፀጋም ማለት እዩ። ሕጂ እቲ ፅርግያ እውን ብኣቶም ገይሩ ስለ ዝከይድ ቀስ እንዳበለ ዝድይብ እዩ፣ ግን ነዊህ ስለ ዝጓዓዙ ብጣዕሚ በዳሂ እዩ፣ ትደክም ኢኻ። ወላ ኣነ እውን ሓደ ክልተ ሰለስተ ግዜ ሲ ካብ ብሽክሌታ ጠጠው ኣቢለ ኣብታ ናይ ሲላ ናይ ብሽክሌታስ ከምዚ ኢለስ የዕርፍ 2-3 ደቂቅ። እወ። ሕጂስ ከምኡ እንዳበልኩ እውን እየ ደይቤን እምበር ብጣዕሚ ሓይሊ ዝሓትትን ዛደክምን እዩ። ዳሕራይ ካብ ነፋሲት ናብ ኣስመራ ከዓ ተመሊሰ ናብ ኣስመራ ዝኣቱ ማለት እዩ። ሕጂ እዚ ብሓደ መዓልቲ እዩ ካይሃደርኩ ማለት እዩ። ካብ ነፋሲት 25 ኪሎ ሜትር እዩ ናብ ኣስመራ ክትምለስ፣ ጎቦ እዩ። በጣም ጎቦ እያ ትድይብ፣ ዓቐብ እያ ትድግብ፣ ትድይብ። ዳርጋ መንደቅ በሎ፣ ንመንደቅ ምድያብ በሎ። ሕጅስ ኣይካልን እዩ። ምስቲ ዘላትኒ ናተይ ብሽክሌታ፣ ሓፋስን ሮጊድ ብሽክሌታ እያ፣ ናይ ማውንቴን ናይ ኮርሶ ስለዘይኮነት ሓይሊ ትሓትት። ኣብ ገለ ቦታታት ወሪደ በኢደይ ይደፍእ። ብኢድ ምድፋእ ንባዕሉ እዚ ቅልፅምካ ረብሪቡ ስለ ዘሎ ቀሊል ነገር ኣይኮነን። ኣነ ዘጋጠመኒ ይዛረብ ዘለኹ ቀሊል ኣይኮነን። ወሪድካ ምካድ ቀሊል ይመስል፣ እንታ ብሽክሌታ ምድፋእ ካልእ ጉዳይ እዩ። ብግብርኻ ስለ ዝፈተንካዮ። እወ። ሕጂ እዚአን ኩለን 112 ኪሎ ሜትር ማለት እዩ። ካብ ኣስመራ ተበጊስካ ደቀ መሃሬ ጋዴን ጌርካ ነፋሲት ኣስመራ 112 ኪሎ ሜትር። ኣብታ ካልኣይቲ ጉዞካ ካብ ኣስመራ ንዓዲ ኳላ እዩ። ካብ ኣስመራ ንዓዲ ኳላ 92 ኪሎ ሜትር እዩ። ንሱም ብሓደ መዓልቲ ከይደ ኣትየ። በርግጥ ቀረባ እዩ፣ ቁልቁለት እዩ መብዛሕቱ። ጥራሕ ካብ መንደፈራ ምስ ወፃእካ ሓደ ክልተ ዝከውን ቀስ እንዳበለ ዝድይብ፣ ካብ መንደፈራ ቁሩብ ፍንትት ምስ በልካ ቀስ እንዳበለ ዝድይብ ዓቀብ እዩ፣ ነዊህ እዩ። ድሓራይ እቲ መጨረሽታ ፅርግያ ምስቲ ሰማይ ምስቲ ሆራይዘን እዩ በቃ ዝራከብ እምበር ካልእ ነገር የብሉን። ብዓይንን ብኣካልን ያድክመካ እዩ። ዓይንካ እውን ይደክም። ነቲ ፅርግያ ሲ ነዚ ኩሉ ከዶ ኢልካ ሲ ትደክም፣ እንታይ ሽሙ ዘብለካ እዩ። ሕጂ ኣዲ ኳላ ሰዓት 11 ከባቢ ኣቢለ ኣትየ። ይኩን እምበር ኣብ መንደፈራ ወሪደ ቆሪሰ ቁሩብ ማይ ገለ ሰትየ እንዴ ተበጊሰ። ካልኣይ ከዓ ኣብ መንገዲ ክከድ ከለኹስ ደስ ዝብለኒ ስእልታት ክርኢ ከለኹስ ወላ ኣብታ ካሜራ እውን ኣላ። በዓል ተራ እምኒ፣ ኣብ ካልእ ቦታታት እውን ኣብቲ ናይ ግዜ ክረምቲ ስለ ዝነበረ ብዙ ንጥፈታት ስለ ዝካየድ ኣብቲ ከባቢ ንቆልዑ ምስ ስድሮም ገለ ዝገብሮ ነገራት እንዳሰኣልኩ ስለ ዝከይድ ኣነ ብርግጽ ምስ ሰዓት ኣይኮነን ወይ ከዓ መዓልቲ ኣይኮነን ዝወዳደር። ኣነ ስፖርት ምዝንጋሕ ዝገብር ስለ ዘለኹ ሲ ወሪደ ኩሉ ስእልታት እንዳወሰድኩ እየ ዝከይድ። እተን ካብ ኣስመራ ክሳብ ኣዲ ኳላ 92 ኪሎ ሜትር እዩ ዝወስድ። ኣነ ሰዓት 11 ገለ ኣቢለ ኣትየ ማለት እዩ ንኣዲ ኳላ። ኣብ ኣዲ ኳላ ክንደይ ነቒልካ? ካብዚ ንጎ ሰዓት 6 ነቂለ ካብ ኣስመራ 6። ክንደይ ኣቲኻ? ኣብኡ 11 ገለ ይከውን። እወ። ጽቡቕ፣ 5 ሰዓት ወሲድካ። እወ፣ እወ። ኮንቲኒየስ ዲኻ? ዶስ ዕረፍቲ ኣለካ ኣብ መንገዲ? ኖ፣ ኖ፣ በቃ ኣብዚኣ ጥራሕ ሓንቲ ቦታ ኣብ መንደፈራ ቆሪሰ በቃ ካልእ የለን። ካልእ ኣይትወርድን ኢኻ። እዋ፣ ኣይወርድን። ኣይወርድን። ካብ ብሽክሌታ ኣይወርድን። ትክክል እየ ዝከይድ፣ እዋ። እወ። ኤንድ ዘን ካልእ ካቲ ከቢድ በዳሂ ጽርግያ ኣብ ዓቀብ ኣበይ ዘሎ ንኣዲ ኳላ ክትኣቱ ከለኻ ብጣዕሚ ከቢድ እዩ እሱ። ብጣዕሚ ከቢድ እዩ ናይ ብሓቂ። ኣነ እውን ኣብኣ እውን ወሪደ እውን ዝደፋእኩሉ ቦታ ኣሎ። ፈጺሙ ዘይከኣል እዩ። ምስታ ብሽክሌታ ሲ ናይ ኮርሶ ዘይምኳና ፊስ ጎማ ወይ ገጅፍ ጎማ ስለ ዘለዋ እንዳደፋካ ስለ ዝኾነስ ንዓስ ኣብኣ ወሪደ እውን ዝደፋእኩሉ ቦታታት ኣሎ ማለት እዩ። ድሓሪ ኣብ ኣዲ ኳላ ምስ ኣተኩ ሰለስተ መዓልቲ ኣብኡ ሓዲረ ማለት እዩ። ኣነ ምዝንጋዕ እየ ዝገብር ዘለኹ፣ ስፖርት ይገብር ይዘናጋዕ። ዓርከይ ከዓ ኣብኡ ስለ ዝነበረ፣ ኣብኡ ዝቅመጥ ስለ ዝነበረ፣ ኣብኡ ኣብቲ ናቱ ገዛ ከድና ተመሲና ቡን ሰቲና ንወፅእ። እሱ ከዓ ክረምቲ ከዓ ናይ ደርሁ ሕርሻ ኣለዎ ገለ ገረብ ክተክል ከሎ ከዓ ንጎ መፂኻ ተሲኻኒ እሞ ገረብ ብሓንሳ ክንተክል ኢና ምስ በልክዎ ሲ እዋ ፍረዝጊ ደኪምካ መፂኻስ ኖ ኖ ኖ ክሰርሕ ኣለኒ ቀትሪ ዳ ያርፍ ገለ ይብሎ እሞ ምስ ወፂና እውን ገረብ ገለ ኣብቲ ከባቢ ተኪልና ሰለስተ መዓልቲ ገይረ ክምለስ ከለኹ ካብ ኣዲ ኳላ ብሽክሌታ ኣብ ኣውቶቢስ ሰቂለ እየ ዝመፅእ። ንክትመፅእ እንዳዘወርካ ክትመፅእ ትክእል ኢኻ፣ ግን ናብ ኣስመራ ክትመፅእ ከለኻ ምድያብ ስለ ዝኾነ፣ ዓቀብ ምድያብ ስለ ዝኾነ፣ ስለምንታይ ካብ ኣስመራ ክትወፅእ ከለኻ ንባፅን ንኣዲ ኳላን ቁልቁለት እዩ መብዛሕትኡ። ክትመፅእ ከለኻ እንዳዘወርካ ክትመፅእ ትክእል ኢኻ፣ ግን ትሃድረሉ ቦታታት ትውስክ ስለ ዝኾነ ወፃኢታት ክገብረልካ ስለ ዝክእል ኣብ መኪና ፅዒንካ ምምፃእ እምበር እወ፣ ፀገም የብሉ። እንዳዘወርካ መፂኻ ኣብቲ ዝኾነ ቦታ ከዓ እንዳሃደርካ ክትኣቱ ትክእል ኢኻ። ግዜ ጥራሕ እዩ ዝወስደልካ። ግዜ እዩ ዝወስደልካ እምበር ወላ ሓንቲ። ክንደይ ዓመት ኮይኑ? እዚአን ጉዞ ካብ ዝገብር 2021 እዩ። 21? እወ። ስቲል ትቕጽሎ ኣለኻ? እወ፣ እወ፣ ስቲል ነው። እወ። ቀጽል። እወ፣ ኣለኒ። እታ ሓንቲ ብሽክሌታ ከማንሲ ናይ ጉዞ ብሽክሌታ እያ፣ ሓፋስ እያ። እታ ሓንቲ ከዓ ከምዚ ናይ ጭቃ መከላከሊ፣ ፐረፋንጎ ማይ መከላከሊ ኣለዋ። እሳ ከዓ ናይ ኣስመራ፣ ውሽጢ ኣስመራ ዝዝውራ እያ። ካልኣይቲ። ናይ ኮርሶ ስለምንታይ? እቲ ናይ ኮርሶ እንታይ እዩ? ቁሩብ ክብር ዝበለ እዩ። ኣብ ኣስመራ እውን ኣለዉ እንዲዮም ኮርሶ ብሽክሌታታት ኣብ ዕዳጋ። ቁሩብ ብናትና፣ ኣነ ናይ መንግስቲ ሰራተኛ እየ። ብውልቃዊ ድሌተ እየ ዝገብር ዘለኹ እሞ፣ እምበር ናይ ኮርሶ እንተትረክብሲ? እንተዝረክብ ጽቡቅ። ካልእ ካልእ ቦታታት እውን ሕጂ ብፕሮግራም ዝሃስኮን ኣሎ። ንኣብነት ከምኡ ዓይነት ብሽክሌታ እንተዝህልወኒ ሲ ካብ ኣስመራ ሰናዕፈ፣ ካብ ኣስመራ ሰረጀቃ ሽእብ ናብ ጋህቴላይ ንምካድ፣ ኣስመራ ጾሮና፣ ምጽዋዕ ፎሮ፣ ብከረን ሓልሓል ኣስማጥ ጌርካ ናብ ዛህራ ዝበሃል እዚ ናይ ጎልድ ማይኒንግ እወ። ዘሎ ርከብ ትበሃል ከተማ ኣላ። ከይድዮን ስለ ዝፈልጥ ብቲ ስራ ብቅርሲ ገለመታት እወ። ንዚአን እሲ ጽቡቅ ቁሩብ ናይ ኮርሶ ዓይነት ብሽክሌታ እንተ ዝረክብ ፍኹስ ምበለልካ። ፍኹስ፣ በል ፍኹስ፣ ምልስ ኣብላ። እወ፣ ፍኹስ ምበለን እወ። ምስ ቀልጠፍካን ከዓ። ሕጂ እታ ካብ ኣስመራ ተበጊስካ ዝገብራ ራብዐይቲ ከዓ ካብ ኣስመራ ናብ ተሰነይ ዝተገበረ እዩ። ጉዕዞ። ኖ፣ ኖ፣ ናይ ምጽዋዕ እምበር። ምጽዋዕ። ምጽዋዕ፣ እወ፣ ምጽዋዕ። ሕራይ። ካብ ኣስመራ ምጽዋዕ። ሕጂ ካብ ኣስመራ ምጽዋዕ 115 ኪሎ ሜትር እዩ ዝሽፍን ኩሉ ሙሉእ። ኣነ ግን ብክልተ መንገዲ እየ ወዲኣ። ስለምንታይ ምስቶም ኣብቲ ባጽዕ ዘለዉ የርጉቴ ተዛሪበ ሲ ፍረዝጊ ሕጂ ክረምቲ ግዜ እዩ። ካብ ኣስመራ ትክልካ ትወርድ እንተኮንካ ከምዚ ናይ ኮርሶ ብሽክሌታ ቅልጥፍቲ፣ ቀልጢፍካ ትኣቱ። ግን እዚ ግን ናትካ ግን ማውንቴን ስለ ዝኾነት ሰዓት 9፣ 8 ፈረቓን 9 ናብ ጋህቴላይ ክትኣቱ ትክእል ኢኻ። እወ። ካብ ጋህቴላይ ግን ንባጽዕ ንክትከይድ ፀሓይ ስለ ዝኾነ ጎማ ክትኮሰካ ይክእል፣ ጎማ ክቃጽል ይክእል። ናትካ ኣይኮነ ናይ መካይን ከማንሲ ይቃጸል እዩ። እሞ ሕጂ ጋህቴላይ ሃዲርካ ካብ ጋህቴላይ ንጎ ተበጊስካ ካብ ናብ ባጽዕ ኢሎምኒ ጽቡቅ ካብ ኣስመራ ጋህቴላይ ከይደ ሃዲረ። ቅድሚ ጋህቴላይ ኣብታ ሓንቲ ዝገጠመትኒ እንታይ እያ? ካብ ኣስመራ ንጊንዳ ቅድሚ ምእታዊ እዚ ናይ ግዜ መግዛእቲ ዝተሰርሐ ሓደ ቢንቶ ኣሎ ፍልይ ዝበለ ናብታ ከተማ ክትኣቱ ምስ በልካ። ሕጂ ኣባ መጥወይቲ ከምዚ ትጥወይ ጽርግያ ኣላ። ኣነ ጽገ ናተይ መኪና መንገዲ ሒዘ ክከይድ ከለኹ ናይ ቢሻ እዚአን ናይ ማይኒንግ ካብ ጥቃይካ ከምዚ ኢሉ ይከይድ ነይሩ። ሕጂ እቲ ሓመድ ይመስል ተሪርካ ይመስል እቲ ጽርግያ። እወ። ዳሕራይ ንኡ ምስ ረገጽኩስ እታ ጎማ ናይ ቅድሚት ሲ ሸተት ኢላ ወዲቃስ ጉልበተይ ተሃስየ ቆሲሉ ገለ። ኦይ። ዳሕራይ እወ ኣብቲ ስእሊ እውን ብዙሕ ዶሮ እንታ ሽሙ እንታት ኣለዋ እንዱ። ወላ ሕጂ እውን ኣብ ብሽክሌት ኣብ ጽርግያ ሁፃ እንድህር ሃልዩ ኣብቲ ጽርግያ ማለት እዩ፣ እወ፣ እወ። ጻዕዳ ጽርግያ ሸተት የብለካ እዩ። ሓደጋ ካብ መጽእ ይክእል። ጥንቃቐ የድሊ። እወ። እወ። ቁሩብ እግረይ ኣብ የማናይ እግሪ ጥራሕ ቆሲሉ እምበር ካልእ ጸገም እንኳን ብዙ ኣይነበሮን። እወ። ዳሕራይ ጋህቴላይ ኣዲረ ወሪደ። ካብ ኣሁን ቆሲለ ከለኹ ሳይቆረስኩ ናብ ጊንዳ ትክለ ከይደ ናብ ጋህቴላይ ወሪደ ጋህቴላይ ሃዲረ። ጋህቴላይ ብጣዕሚ ደስ ትብለኒ ቦታ እያ። ኣነ ከምዚ ሙቐት፣ ሙቐት ኣሎ። እወ። ሓደ ሙቀት ጥራሕ ኣይኮነ ከዓ እቲ ክፉት ምኳኑ ናይቲ ከባቢ ካ ደስ ይብለኒ። በዚ ናይ ሃገርና ጉዳይ ናይ ህዝባዊ ሰራዊት ኣብኡ ክልተ ወርሒ ተዓሊምና ነርና ምስቲ ኩነታት ማለት እዩ። ሕጂ ኣብታት ስለ ዝነበርና ነታ ቦታ ማይ ትህፀበሉ ውዒ ማይ ኣለካ፣ ዝሑል ማይ ኣለካ፣ ኣብኡ ከይድካ ካብ ቡን ሻሂ ምግቢ እውን ትረክብ ኢኻ። እታ ቦታ ውዒ ማይ ኣሎ፣ ባዕሉ እወ። ንባዕሉ መድሃኒት እወ፣ እንዲ። እወ። ብጣዕሚ ደስ ዝብል ቦታ እዩ ዘለዋ። ዳሕራይ ንጎ ካብ ጋህቴላይ ሰዓት 6 ቆሪሰ ካብኡ ናብ ባጽዕ ከይደ ማለት እዩ። ኦኬ። ሕጂ እዚአን ካብዚአን ካብ ኣስመራ ክሳብ ባጽዕ ዘሎ በዳሂ ጽርግያ ዝበሃል ካብ ጋህቴላይ ምስ ወጻእካ ዘሎ እዩ። ክሳብ ጋህቴላይ ቁልቁለት እዩ ብዙሕ ኣይኮነን። ንግንዳ ክትኣቱ ከለኻ ቁርብ ወይ ክትወጽእ ከለኻ ቁርብ ዓቀብ ዝመስል ኣሎ፣ ደሃን እዩ፣ ሓጺር እዩ። ኦኬ። ካብ ጋህቴላይ ግን ናብ ባጽዕ ክትበጽእ ከለኻ፣ ብፍላይ ናብ ባጽዕ እንዳቀረብካ ክትከይድ ከለኻ እቲ ዓቀብ ቁርብ እንዳወሰከ እንዳወሰከ ትደክም እያ ንስኻ። እወ። ኣነ ይገርመካ ናብ ባጽዕ ምስ ኣተኩስ ናብታ ጠዋለት ዘላ ናይ ሲኒማ እንታ ሽሙ ኣዳራሽ እንዲ ጠጠው ኢለ እወ። በቃ እታ ብሽክሌታ ሰብ ክቅበለኒ ጥራሕ ደልየ በቃ እቲ ደኺምካ። እወ፣ እሱ ጥራሕ ይኮነ እቲ ናይ ብሽክሌታ ምዝዋር ሲ በቃ ኩሉ በቃ ጸግቤ በቃ ማለት ካብ ምሽ እቲ ርፋን ናይ እወ፣ እወ። እወ፣ በቃ። ደሃን ኣውፂኻ። በቃ እወ። ሕጅስ፣ እታ ጽርግያ ዝበልኳ ንሳ እንተዘይኮነት ካልእ፣ ዳሕራይ ኣብ ባጽዕ ን9 መዓልቲ ኮፍ ኢለ። ሓደ ኢሳያስ ዝበሃል ዓርከይ ኣሎ፣ ኣብዚ እውን ጻዕዳ ክርስትያን ዝበልክዎ ገዝኡ ኣብ ባጽዕ ናይ ቤተ መዘክር እዩ ዝሰርሕ። ገዛ ናቱ ስለ ዝነበረቶ ኣቀዲምና እውን ተዛሪብና ነርና። እታ ጉዞ እውን ንክልተ ክንገብራ ሓሲብና ነርና። እሱ ብሽክሌታ ኣይጠዓመቶን፣ እሱ ብኣውቶቢስ መጺኡ። እወ። ሕጂ ኣብኡ 9 መዓልቲ ኮፍ ኢለ ንጎሆ ምሸትን ንህንብስ ብሓንሳእ፣ ብፍላይ ምሸት እሱ ካብ ስራ ምስ ተፈደሰ ማለት እዩ። ኣነ ግን ስራ ስለ ዘይብለይ ንጎሆ ይህንብስ፣ ምሸት ይህንብስ። ሓደ መዓልቲ ከዓ ምስዚኦም ናይ ሃብቲ ባሕሪ ዝበሃሉ ብስራሕ ብገለ ስራሕ ይንቀሳቀሱ ነይሮም፣ ጀልባ ሒዞም ንኡ ናይ ክንከይድ ገለ ኢሎምና ባሕሪ ኣቲና ብታ ግሪን ደሴት ትበሃል ኣላ። እወ። ብድሕሪኡ ከይድና ኣብኡ ዝረኣየኮ ናይ በቃ እንቋ መጻኩ ኢለ እየ ተሓጒሰ። ናብ ባሕሪ ጠሊቅና ኣቲና ኩሉ እዚ እቲ ኪት ናይ ዝግበረና ኣብ እግርኻ ድዩ ኣብ ኣፍንጫኻ ገለ መተንፈሲ ድዩ እወ፣ ኩሉ እቲ ኦኪያሌ ናይ ስቲም ዓይነት ድዩ? እወ፣ እወ። ከምኡ ጌርናስ ናብቲ ባሕሪ ኣቲና ውሽጢ ኣቲናስ ኮራል ሪፍ ዝበሃል ኣሎ ዝረአ። እወ። ወይ ካብ ብትግርኛ ከርከስ መንጀር እዩ ዝበሃል፣ ብዙ ሰብ ይፈልጦ፣ ግን ብኮራል ሪፍ እዩ ዝበሃል። እወ። ብኮራል ሪፍ ኤርትራውን ብዙሕ ሃብቲ ኣለዋ። ዳሕራይ ኣብኡ ውሽጢ ምስ ኣተኻሲ ኣብቲ ባሕሪ ውሽጢ ባሕሪ ምስ ኣተኻስ ከምዚ ዓብዪ ከተማ ዝኣተኻ እዩ ዝመስለካ። በቃ ኣብ ብዝተፈላለየ ካልእ ዓለም። እወ፣ ዝተፈላለየ ሕብርታት እዩ ዘለዎ፣ ብዝተፈላለየ ከምዚ ገሊኦም ነዋህቲ ገሊኦም ሓፀርቲ። ብጣዕሚ ኤንያው፣ ኣነ ፍልይ ዝበለ ተመክሮ እዩ ዘለኒ ንሱ። ሳላ ዝተንቀሳቐስካ። እወ፣ ሳላ እወ። ምንቅስቃስ። እወ፣ ምንቅስቃስ ካብ ሓደ ቦታ ናብ ሓደ ጽቕ ኢልካ ምስ ሰብ ከይተዛረብካ ከማን ኣብታ ዘለካያ ወይ ኣውቶቢስ ድያ ወይ ብሽክሌታ ድያ እንዳተዓዘብካስ ብዙ ነገር እያ ትብል። ናይ ክዳን ምቅይያር ንኣብነት ካብ ከበሳ ክትወርድ ከለካ ሰብ ምናልባሽ ጎልፎ ጃኬት ይገብር ይከውን። ዳሕራይ እንዳወረድካ ክትከይድ ከለካ ከኣ እቲ ኣከዳድና ንባዕሉ ይክየድ። እቲ ክሊማ፣ እቲ ላንድስኬፕ፣ እቲ ኣቀማምጣ መሬት፣ እቲ ዌዘር እውን ይቅየር እሞ ገለ ነገር ትርድኦ ነገር ሲ ኣሎ። ምስ ክትመሳሰል ኣለካ። እወ፣ ምስ ክትመሳሰል ኣለካ። እቲ ዝርዳእካ እውን ነገር ሳ እውን ከምዚ ስለ ዝኾነ እዮም ሰባት ከምዚ ኮይኖም ዘሎ፣ ከምዚ ዝክደኑ ዘሎ፣ ከምዚ ገለ እንዳበልካስ ትግንዘብ ኢኻ። እታ ናይ መጨረሽታ ካብ ምስ ተመለስኩ ካብ ባጽዕ ካብ ኣስመራ ንተሰነይ ማለት እዩ። ካብ ኣስመራ ንተሰነይ ከዓ ኩሉ ሙሉእ 357፣ 360 ኪሎ ሜትር ድሽፍን እዩ። ኣነ ብሓደ መዓልቲ ኣይኮነን ከይድዮ። ከምዚ ድበልኩኻ ስፖርትን ምዝንጋዕን ስለ ዝኾነ መጀመርታ ካብ ኣስመራ ክሳብ ንከረን ከይደ ማለት እዩ። ካብ ኣስመራ ንከረን 91 ኪሎ ሜትር እዩ። እዚአን 91 ኪሎ ሜትር ቀለልቲ እየን፣ ግን እቲ ከቢድ ጽርግያ ዝበሃል ካብ ኣስመራ ክሳብ 39፣ 40 ኪሎ ሜትር ክሳብ ኣዲ ተከሌዛን ዘሎ እዩ። ሕጂ ዘይፈልጥ ኣነ ብዙ ግዜ ቅድሚ ምብጋሰይ ናቡታት ዝከዱ ሰባት ኣብ ስራሕና እንድሕር ኣልዮም ኣብ ገዛውትና ዝፈልጦም ሰባት እዚ ጽርግያ ከመይ ይመስል ብዙ ግዜ ትመላለሱ ንስድራ ገለ ገለ እሞ ከመይ ዓይነት እዩ ቁልቁለት ድዩ ከምዚ ዶ ከምዚ ዶ ኢለስ ያረጋግጽ። ቅድሚኡ እስኪ ኣይከድካዮን ኣለኻ ማለት እዩ ወይ ብመኪና? ኖ፣ ከይደ ይፈልጥ። ከይደ ይፈልጥ። ብሃገራዊ ኣገልግሎት ከለኹ እውን እዘን ቦታታት በፂሐን እወ ይፈልጥ። ኣይመላለስ እምበር ሓደ ክልተ ግዜ ሲ ይፈልጥ። ግን ብዝበለፀ ከዓ ምስቶም ሰባት ከዓ ታረጋግፅ። ፍረዝጊ ኖ ከምዚ እኮ ቁልቁለት እዩ ደሃን ኣብ ከምዚ ከምዚ ቦታታት እንተዘይኮይኑ ሲ ደሃን እዩ ብብሽክሌታ ክትወርዶ ትክእል እያ ገለሜታት ይብሉኻ። ኣብ እንዳ መጓዓዝያ ከይደካ ምስቶም ኣውቲስታ ዝፈልጦም ከዓ ይሓቶም ከመይ ከም ዝኾነ እቲ ፅርግያ። ሕጂ ብከምኡ ሓበሬታ ሂዘ ስለ ዝብገስ ብዙ ግዜስ እቲ እንዳፈለጥኩ ዝፈልጦ እዩ። ብሓበሬታስ ኣፍልጦ ኣለኒ ነቲ ዝከደሉ። ሕጂ ሓንቲ ግን በዳሂት ዝረከብኩ እንታይ እዩ? ካብ ኣስመራ ንከረን ክትከይድ ከለኻ ክሳብ ዓዲ ተከሌዛን 39፣ 40 ኪሎ ሜትር ዳርጋ እንዳደየብካ እያ ትከይድ። ብጣዕሚ ከቢድ እዩ። ወላ እቲ ቦታ እቲ ዞባ እውን እኮ ዝበሃል እኮ ዞባ በሪክ እዩ ዝበሃል። ሽሙ ንባዕሉ በሪክ እዩ። እንዳበረኸ እዩ ዝከይድ። ይገርመካ እዩ። ሕጂ እወ ዘይተረዳእካ እንተኮይኑ ክሳብ ዓዲ ተከሌዛን ምስ መጻኻ በቃ ይኣክለኒ ኢልካስ ረብሪበ በቃ ከምዚ ድዩ እቲ ጽርግያ ኢልካስ ምስ ተመለስካ ካብኣ ንታሕቲ ግን ክሳብ ከረን ወላ ሓንቲ ጎልጎል እዩ። በቃ ንቁልቁለት እያ ትከይድ። ኣነ ዝበል ጥራ ወላ መኪና ቀዲምካ እያ ትከይድ። ወላ ሓንቲ ጸገም የብልካን። ፍሬኖ ትቆጻጸር ኣብ ኩርባታት ከምዚ ኣብ ዝጸፈሉ ቦታታት ቀስ ኢልካ ሓደጋ ከይመጽኣካ ብንዮ ዝመጽእ ክጋገይ ስለ ዝኽእል እንተዘይኮይኑ እንዳሃለውካ እንተዘይኮይኑስ ወላ ሓንቲ እንታይ ሽሙ ጸገም ሓንቲ ካብ ኢላ በረድ ምስ ወጻእካ ንከረን ክትከይድ ከለኻ ውጽእ ምስ በልካ ሓደ ዓባይ ካብ ጎቦ ኣላ ካብታ ከተማ ካብ ኢላ በረድ ምስ ወጻእካ ዓቀበት ዓቀበት እያ። ንዓ ምስ ደየብካ ካልእ ብዙሕ ኣይኮነን ከረን ትኣቱ ማለት እዩ። ከረን ኣትየ 91 ኪሎ ሜትር እዩ። ካብ ከረን ከዓ ንጽባሒቱ ከዓ ናብ ኣቁርደት 81 ኪሎ ሜትር እዩ ማለት እዩ። ናብ ኣቁርደት ከባካ ንሱ እውን ጽቡቕ ኣቁርደት ጥንቁላሃዝ እንተዘይኮይኑ ካልእ ብዙሕ በዳሂ ጽርግያ የብሉን ኣብኡ። ኣብ ጥንቁላሃዝ ግን ጥንቁላሃዝ እንታይ ኢሉኒ ሓደ ናባይ ኣንጻረይ ዝድይብ ንጎ ነይሩ። ኣነ 6 ተበጊሰ ዝወፅእ ዝነበርኩ ኣብዚኣስ ትትረፈካ ቀስ በል ትፈልጦ ዲኻ እዚ ጽርግያ ገለ ኢሉኒ። ፒካፕ እዩ ዝከይድ ዝነበረ። ኣነ ቀስ እንዳበልኩ እየ ዝከይድ ኣይወረድኩን። ዳሕራይ ኣይ ብብሽክሌታ መፅአ ኣይፈልጥን ግን ብካልእ መኪናስ ፈልጦ እሞ ውረድ እሞ ቁሩብ እቲ ቁልቁለት ብጣዕሚ ፀድፊ ስለ ዝኾነ ካልእ ሓደጋ ከይመፅኣካ ክትቆፃፀር እውን ኣይትክእልን። ከምኡ ሓቁ ከዓ ኣብ ገለ ቦታ ሲ ወላ ክኣቱ ኢለ ነይረ ኣብቲ ፀንታ ሽሙ ብጣዕሚ ዳሕራይ ወሪደ ገለ ገለ ቦታታት ከምኡ ዳሕራይ ከዓ እንዳደየብኩ ከዓ ሓሊፈያ ማለት እዩ። ክሳብ ኣቁርደት ከይደ ኣቁርደት ከዓ ደስ ዝብለካ ኣነ ካብዚኦም ቦታታት ኣቁርደት ብጣዕሚ ደስ ኢላትኒ። ካብ ኣስመራ ክሳብ ተሰነይ ዘሎ ኣቁርደት ብጣዕሚ ደስ ይብለካ። እቲ ፍልይነታታ እንታይ እዩ? ኣብኡ ዝነብሩ ሰባት መብዛሕቶም ናይቲ ከባቢ ሰባት እዮም። ናቶም ባህሊ ዘለዎም ናቶም ቋንቋ ኤኒሃው እቲ ናይቲ ቦታ በዓሉ ሲ ካብ ባህልን ቋንቋን ይምህረካ ኩሉ እቲ ኣነ እውን ወሪደ ከምዚ ኣብ ሆቴላት ገለ ኣይኮነን ዝምሳሕ ገለ ኣብቲ ሕብረተሰብ ዝምሳሃሉ ዝኾነ ቦታ ኣትየ ሻሂ ዝሰቲ ገለ ብጣዕሚ እዩ ደስ ዝብለኒ። ካብ ኣቁርደት ንጽባሒቱ እወ ኣብ ኣቁርደት ሓንቲ ዘጋጠመኒ ማለት ሲ እዚአን ጉዕዞታት ስፖርትን ምዝንጋዕ ጥራሕ ኣይኮነሲ ተመክሮ ትዝታ ክህልወካ እሞ እቲ ናትካ ህይወት ሲ ዝሃብተመ ክትገብሮ እንድዩ ምስ ዝተፈላለየ ሰብካ ትራከብ እያ። ሕጂ ሽኡ ግዜ ኣብ ባርካ ሆቴል ሂዜ ኮፍ ኢለ ዝነበርኩ ኣብ ኢትዮጵያ ከምዚ ቅልውላው ዝነበረሉ ግዜ ስለ ዝነበረ ዓበይቲ ሰባት ከኣ ኮፍ ኢለ ክእዘብ ከለኩስ ኣነ ጥራሕ ነይረ፣ ዳሕራይ መጺኦም ኮፍ ኢሎም ሻሂ ሒዝና ቡን ሒዝና ምእላል ጀሚርና። መኣስ እዩ እዚ ዓመቱ፣ ዓመተ ምህረቱ? 21። 21። 21። ቅድሚ ሕጅስ፣ ዓመት። እወ፣ ቅድሚ ዓመት። ሕጅስ እቶም ሰባት ካብቲ ቴሌቪዥንን ካብ ዝተፈላለየ ሚድያታትን ወይ ብትምህርቶምን ዝሃብተምዎ ሲ ፍልጠት ብዙሕ እዩ ዘሎ። ናይ ብሓቂ ኣነ ኣይተጸበይኩን ክሳብ ክንድኡ ሲ ትንታኔ ገለ ነገር ሪኦም ሲ ናይ ምትንታን ክእለቶም ብጣዕሚ ተደዳሃነ እውን ኣነ እውን እቲ ናይ ትምህርትን ብስራሕን ምስ ገለጽክዎም ከኣ ተቀራሪብና ምምይያጥ ጀሚርና ማለት እዩ። እወ፣ እንታይ ኢሎምኻ? እወ፣ ሕጂ ኣብቲ ከባቢ ዝነበረ ናይ ኢትዮጵያ ናይ ወያኔ ብፍላይ ወይ ከዓ ወይ TPLF ንብሎ ሲ ዝገብሮ ዝነበረ ኣብ ጽርግያ እንዳከደ ኣብ ዝኾነ ቦታ ኣትዩ ሰብ ዝቀትለሉ ገለ ገለ ዝገብርሉ ቦታ ስለ ዝነበረ ንኡስ ሪኦም ሲ ብዙሕ ይዛረቡና ነይሮም እቶም ሰባት። ስለምንታይ ከምዚ ይኸውን፣ ስለምንታይ ከምዚ ይኸውን ገለ መጠጥ። ኣነ እውን ኣብ ሓደ ኣኬባ ኣብ ኣስመራ ብፍላይ ኖ ህዝባዊ ሰራዊት ሲ ብህጂ ከምዚ ከምዚ ብህቱብ ካብ እቲ እንታይ እዩ ተዓሊም ክንጅምር ኢና ገለ መታት ዝበሉ ኢደይ ሓፍ ኣቢለ እንታይ ኢለ፣ እወ እዚ ኣብ ኢትዮጵያ ዝግበር ዘሎ ንሪኦ ዘለና ሲ ወያኔ ናብ ኤርትራ ኣትዩ እንተዝኸውን ሲ ክንደይ ሰባት ምስ ተጎድኡ ነይሮም ኣብ ሃገርና። እዚ ንህና ሕጂ ኣብ ሰራዊት የለናን፣ ኣብ ሚሊሻ ወይ ከዓ ኣብ ህዝባዊ ሰራዊት ኢና ዘለና፣ ብረት ዓጢቅና ኢና ዘለና። ግን እቲ ተዓሊም ሲ እቱብ ኮይኑ ክቅጽል ኣለዎ ገለ ኢለ ኣብቲ ርእይቶ ሂበ። ስለምንታይ ኣብቲ ዝግበር ዘሎ ሲ ናባና መጺኡ እንተዝኸውን ብዙሕ ኣብ ጽርግያ ተሰቂሉ ሰብ ዘይፈልጥ ሰብ ዝቅተል ዘሎ ነው። ኣብ ሃገርና እውን ጽልኢ ስለ ዘለዎም እዚኦም ሰባት ሓደጋ ካምጽኡ ስለ ዝክእሉ ብምባል ማለት እዩ። ኦኬ። ሕጂ ኣብኡ ኮፍ ኢልና ኣብታ ሆቴል ኣብ ቁርደት ንዚኦም ሰባት ብዙሕ የሊና ተላሊና ቴሌፎን ተቀያይርና። ሕጂ ክሳብ ሕጂ ከማን ንደዋወል ኣለና። እወ፣ ሳላ ዝተንቀሳቐስካ። እወ። እወ። እዛ ዳሕራይ ካብ ኣቁርደትካ ንባረንቱ፣ ካብ ኣቁርደት ንባረንቱ ካ 66 ኪሎ ሜትር እያ። ጽርግያ ተሰባበረ። ከባቢ እያ። እወ፣ እወ፣ 66 ኪሎ ሜትር እያ ካብ ኣቁርደት ንባረንቱ። እወ። 66 ቀረባ እያ። ግን እቲ በዳሂ ትብሎ ናብ ባረንቱ ምስ ቀረብካ ሓደ 10፣ 15 ኪሎ ሜትር ዝኸውን ዓቀብ ኣሎ። ተራር። ተራር እያ። እወ። ንዓ ሰጊርካ ምስ ኣተኻ ኣብኡ ከዓ ምሳይ ኣብዚ ኣስመራ ዩኒቨርሲቲ ዝተምሃሩ በዓል ጎይትኦም፣ በዓል ኣስመላሽ ዝበሃሉ መምህራን ኣለዉ ኣብኡ። እወ። ምስኦም ከዓ ተደዋዊለ ገለሜታት መጀመርታ ሆቴል ሒዝና ኣብ ሽሪምፕ ትበሃል ሆቴል ኣላ። እወ። ብጣዕሚ ጽብቅቲ ሆቴል፣ ጽፍፍቲ ሆቴል እያ እታ ሆቴል። ናይ ብሓቂ። እወ። ክሳብ ሕጂ ንደዋወል ክመጽእ ይብል፣ ሓደ መዓልቲ እውን ከይደ እዮም ይፈልጥ። እወ። ብጣዕሚ ደስ ዝብል ስለ ዝኾነ፣ መስተንግዶም ናይ ብሓቂ ደስ ዝብል እዩ። ኣብኡ ቡን ሰትየ፣ ኖ፣ ኖ፣ ፍረዝጊ ኣይትምሳን እያ፣ ገዛ ኣይትምሳ ኢሎምኒ፣ የረክተይ ገዝኦም ከይደ፣ ኣብኡ ተመሲና። ንጽባሒቱ ካብ ባረንቱ ናብ ሃይኮታ ሰዓት 6 ወጺአ ማለት እዩ። እቲ ዝጸበቀ ጽርግያ ሕጂ ዝመጽእ ዘሎ፣ ካብ ባረንቱ ንሃይኮታ ዘሎ ዝሓሸ ጽርግያ። እወ። እቲ ዝጸበቀ ካብ ሃይኮታ ተሰነይ ዘሎ ማለት እዩ። ከምዚ ልምጽቲ እያ በቃ። ኣብ ውሽጢ ገዛና ዘሎ በቃ። እወ። ካልእ ነገር ቁልቁለት እዩ። ሓንቲ ዝተሰበረ ነገር የለን። ስቕ ኢልካ ትከይድ። ደስ ዝብለካ እዩ። እወ። ሕጂ ካብ ባረንቱ ንሃይኮታ ከይደ፣ ሃይኮታ ሰዓት 9 ኣቢለ ኣትየ። በርግጽ ብዙ ነገር በዓል ዓለቡ፣ ዓዲ ኡመር፣ ብዙ ስእልታት ኣሎ ኣብ ካሜራ ስኢለ። ዳሕራይ ኣብ ሃይኮታ ምስ ኣተኩ ከዓ ተምሃሮ ከዓ ቀዳማይ ሴሚስተር ወዲኦም እረፍቲ ነይሮም፣ ኩዕሾ ይጻወቱ ኣብቲ ገዛውቲ። እወ። ሕጂ ቆሪሰ ምስ ወጻእኩ ኩዕሾ ክጻወቱ ኣነ ነቲ ጎቦታት ብኡታት ዘሎ ላንድስኬፕ ክስእል ኢለ ወጽኤ፣ ኣቀማምጣ መሬት። ኩዕሾ ክጻወቱ ቆልዑ ምስ ረኣኹም፣ ምሶም ኣትየካ፣ ጸወታ ምሶም ከ ተጻዊትና። እወ። ሓደ ጋንታ ኣትየ ማለት እዩ። ንኣቶም ካብ ምሶም ተሳኢልና፣ ተሃጒሶም ካበይ መጺኻ ገለ ኢሎምኒ ነጊረዮም፣ ዳሕራይ ከ ንኣቶም ከ እልፍ ምስ በልኩ፣ ከምዚ ናይ ካልኣይ ደረጃ ዝመሃሩ ዕብይ ዝበሉ መንእሰያት ከ ነይሮም፣ ምሶም ከ ካልኣይ ግዜ ከ ምሶም ተጻዊተ፣ ተመሊሰ ገዛ። ሃይኮታ ኣብቲ ሆቴል ተመሊሰ ማለት እዩ። ንጽባሒቱ ካብ ሃይኮታ 60 ኪሎ ሜትር እዩ። እወ። እታ ናይ መጨረሽታ ጉዞ ንተሰነያ። ንተሰነይ ክትከይድ ኣላ፣ ወላ ሓንቲ፣ ወላ ሓንቲ፣ እቲ ጽርግያ ጽቡቅ እዩ። ወላ ሓንቲ በዳሂ ትብሎ እውን ጎቦ የብልካን፣ ገለ ኩሉ ቁልቁለቱ ብጣዕሚ ደስ ዝብል እዩ። እወ። ተሰነይ ኣትየ፣ ተሰነይ ሓደ መዓልቲ ሓዲረ ናብ ኣስመራ መጺኻ። መጽየ ማለት እዩ። ኩሉ ሙሉ እዚአን ኩለን ናይ ካብ ኣስመራ ካብ ክሳብ ተሰነይ ዘሎ ኪሎ ሜትር 356 ድዩ? 57 እዩ። ኩሉ ምለን ካብተን ናይ መጀመርታ ጀሚረ ዝከድኩለን ካብ ኣስመራ ንደቀምሓረ ዝጅምር ማለት እዩ። 1000 ኪሎ ሜትር እዚአን ተጓዒዝካ ነዋሕቲ ኣለኻ። ጉዕዞታት ተጓዒዘ ማለት እዩ። ቅጽል ዲኻ ሕጂ እውን? ወ፣ ናይ ግድን ቅጽል እየ። ቅጽል ኢኻ። እወ፣ ናበይ ቅጽል። ናበይ መደብ ኣለካ እወ። ክትቅጽል? ኣንተ ተዛሪበ ነይረ። እወ። ሕጂ ዝጸሓፍክዎን ኣሎ። ብዙሕ ቦታታት ኣሎ። ካብ ኣስመራ ንሰናፌ ኣሎ። ካብ ሰናፌ እውን ክትሓልፍ ትክእል ኢኻ። ጎቦ እዩ እዚ። በዚያ ማውንቴን ብሽክሌታ ዝድፋእ ኣይኮነን። ስለምንታይ? ብፍላይ ካብ ደቀምሓረ ክሳብ ዓዲ ቀይሕ ዘሎ ጽርግያ፣ ዓዲ ቀይሕ በጣም ዝበረኸ ቦታ ከም ዝኾነ እወ። ፍሉጥ እዩ ካብ ከባቢና። ወላ ብስራሕ ክንከይድ ከለና ሲ ቆራሪ ዘይኮነ ኣብ ኣስመራ ኣብኡ በጣም ቆራሪ ዝኾነ ግዜ ኣጋጢሙና ተመሊስና ናብ ሆቴል ንግሆ ከማን ኣይ ቆሪርና ኢልናስ ናብ ሆቴል ተመሊስና ካልኣይ ግዜ ንወጻሉ ግዜ እወ፣ ስለ ዝኾነ እቲ ዛሕሊ ዘለዎ ቦታ እዩ። እቲ ምዝሓሉ ከዓ ኣብ በሪክ ቦታ ስለ ዘሎ ስለ ዝኾነ በዚያ ብሽክሌታ ክትከዶ ኣይትክእልን ኢኻ። እወ። ግን ይኹን እምበር ኣነ ክፍትን እየ። ጽቡቕ። ሕጂ እታ ሓንቲ ኣስመራ እወ፣ ኣስመራ ሰናዕፈ፣ እታ ካልኣይቲ ከኣ ኣስመራ ሰረጀቃ ሽእብ ጋሃቴላይ። ብሕጂ እዚ? ብሕጂ እወ። እወ። ፕሮግራም ዘሎ ማለት እዩ። ካብ ጋሃቴላይ ንባጽዕ ኣይትከይድን እያ። ስለምንታይ? ኦረዲ ከይደዮ ስለ ዘለኹ። ግን ካብ ባጽዕ ናብ ፎሮካ ይከይድካ። እወ። ሓደ 60፣ 65 ኪሎ ሜትር እያ። ሓሩር እዩ፣ ሙቀት ኣለዎ። ግን ኣብ ገለገለ ቦታታት ብመኪና ጸቢቀ ስራ ናብ ኣዶሊስ ብስራሕ ስለ ንከይድ፣ እቲ ጽርግያ ፈልጦ እዩ። ቁልቁለት እዩ፣ ግን ገለገለ ቦታታት ዓቀብ ኣለዎ። ካልእ ከኣ ካብ ኣስመራ ንጾሮና። ሓንቲ ናይ መጨረሽታ ካ ዝብላ ከኣ ካብተን ሕጂ ዝጸሓፍኮም ማለት እዩ። ካብ ኣስመራ ከረን ወይ ከኣ ካብ ከረን ትብገስ፣ ስለምንታይ? ካብ ኣስመራ ከረን ከይደ ስለ ዝፈልጥ። እወ። ካብ ከረን ተበጊስካ ናብ ሓልሓለ ኣስማጥ ርከብ ትበሃል። ርከብ ኣብቲ ከባቢያ፣ ከባቢ ናይ ዛራ፣ ናይ ወርቂ መዓድን ዘለዎ ናይ ሃገርና ማለት እዩ። እወ። እታ ርከብ ትበሃል ቦታ ብጣዕሚ ደስ ትብል እያ። ልክዕ ኣቀማምጣ ንከረን እዩ ዝመስል። ኣብ ገለ ገለ ቦታታት ቁሩብ ከምዚ ዲጋ ማለት እዩ፣ ዲጋ እንድሕር ማነው ሽፍን ሽፍን ማነው መንደቅ እንድሕር ጌርካላ፣ እወ። ዳርጋ ዲጋ ክትከውን ትኽእል እያ እታ ቦታ። ብጎቦ ዝተኸበበት እያ ከም ከረን ማለት እዩ። ጽቡቕ፣ በጣም እወ። ዝገርም እዩ። ሕጂ እዚአን ናይ እዚ መጻኢ መደብ ፕሮግራም እዩ ዘሎ። እወ። ኦኬ፣ ሕጂ እቲ ቀንዲ ዕላምኡ ንምዝንጋዕን ስፖርትን እዩ። ስፖርትን። እወ። እሱ እዩ እቲ ዝዝረኸካ እሱ እዩ፣ ዘሎ። እወ። እወ። ከምዚ ናትካ ዝገብሩ ገለ ትፈልጦም ኣለዉ ዶ? እወ፣ ሕጂ ንኡ ከምኡ ገይረ ምስ መጻእኩ ብየሩክተይ፣ ኣብ ፍረዝጊ ምሳኻ ከምዚ ዓይነት ስፖርት ክንገብር ወይ ከምዚ ምጓዓዝ ክንገብር ንደሊ ኢና እሞ ኢሎምኒ፣ ተራኪብና የእሊና ኣብ ቀረባ ቦታታት እውን በጺሕና ዝመጻናዮ ኣሎ። ብሕጂ እውን ፕሮግራም ኣለና ንክንከይድ። እምበር ብዙ ሰባት ሰለስተ ኦፊስ ከማን ብዙ ሰባት ኦፊስ መጺኦምኒ። ብዙ ሰባት፣ እዋ። ጽቡቕ፣ ጽቡቕ። እንታይ ለውጢ ረኺብካሉ እስከ ኣብ ጥዕናኻ? እወ፣ ይገርመካ ዮናስ፣ እቲ ዕላማ ናይቲ ኡደት ወይ ከዓ ናይቲ ጉዕዘት ሓደ፣ ናይቲ ጉዕዞ ኣካላዊ ምንቅስቃስ እዩ፣ ወይ ከዓ ምንቅስቃስ ኣካል ወይ ስፖርት ንብሎ እዩ። እወ። ስፖርት ደስ ብለኒ እዩ ኣነ። ሕጂ ንኣብነት፣ ሕጂ ሎሚ ቅድሚ ምምጻእ ትማሊ ሰዓት 5 ኩዕሾ ተጻዊትና ኢና። 5 ቀጻሊ። ሰዓት 5 ተራኪብና ክሳብ ሰዓት 7፣ 6 ስፖርት ንሰርሕ ማለት እዩ። ሕጂ ስፖርት እንታይ እዩ? ሓደ ጥዑይን ጥዕና ዘለዎ ነብሲ ክህልወና ይገብረና ማለት እዩ። እወ። ጥዑይ ሙሉእ ዝተማልአ ሰብ ይገብረና። ካልኣይ ከዓ ሓይልን ድልዳለ ኣብ ነብስና ይህበና እዩ። ስፖርት ዝሰርሕ ሰብ ሓይሊ እንዳ ኣከበ እዩ ዝከይድ፣ ድልዳለን ከዓ ድልዱል ይከውን ነብሱ። እቲ ኣካላቱ ስለ ፕሮፖርሽናል ወይ ከዓ ከምዚ ዝተመጣጠነ ነብሲ ስለ ዘለዎ ሲ ድልዱል እዩ ዝከውን። ካልኣይ ከዓ ብግብርስ ንሪኦ ኣለና ባኻ። እወ፣ ክንደይ ጌርካ ኣለኻ ዕድመ እሞ? 43 ኣቢለ ኣለኹ ሕጂ። እዋ። ጽቡቕ። ወዲ ክንደይ ኮይኑ ኣሎ ክትጅምር ከለኻ? ወዲ 39 ኣቢሉ። እወ፣ እወ። ነዚአን ጉዞታት ክጅምር እወ። እወ፣ ኣቀዲመ ብሸታ ይዝውር እንደ ግን ነዚአን ጉዞታት ክገብር ከለኹ እወ። እወ። ጽቡቕ፣ ጽቡቕ። እወ። ሕጂ ዮናስ ሓንቲ ክብለካ እሞ፣ ሶሪ፣ ኣቋሪፀካ ከይከውን። ሕራይ፣ ሕራይ። ካልኣይ ከዓ ስፖርት ምስራሕ ጽቡቕ ተክሊ ሰውነት ይህልወካ፣ እወ። ክህልወካ የብል። እወ፣ ፕሮፖርሽናሊቲ ናይቲ ሰው ነብስኻ ገለ ኣካልካ ጥራሕ ገጅፍ ከይኮነ፣ ሙሉእ ነብስኻ ሲ ሓደ ዓይነት ይከውን እሞ፣ ገጥ ይብል። እወ፣ ገጥ ይብል፣ ፕሮፖርሽን ዘለዎ ይከውን እሞ ኣቀዋማካ ደስ ዝብል ይከውን፣ ሰሓቢ ይከውን ማለት እዩ። ምስዞም ተቐዳደምቲ ገለ ኸ ፈቲንካ ዶ ትፈልጥ ወላ? እወ፣ ይገርመካ እዩ። ይገርመካ፣ ኣብዚ ሕጂ ኣብ ኣስመራ ብትራፊክ ክልኩል እዩ ኣጎራቢትካ ክትከይድ። ምስ ጎረቤተይ ዘሎ ኣጓራቢተዮ ናብ ገዛ ንምለስ፣ ኩዕሾ ሪና ማለት እዩ። ሕጂ ኣቀብ ኣሎ ገለ እዋ፣ ፍረዝጊ፣ ንዓይ ጽዒንካስ ንዚ ኣቀብ ትድይብ ገለሜታት ይብለኒ እሞ፣ ሕጂስ፣ እዋ፣ እሞ ብሽክሌታ ጽቡቕ ክትወዳደር ምስ ከኣልካ ይብለኒ። ኣይ፣ ሕጂ ደኣ ግዜ ሓሊፉ እንድዩ፣ ምስቲ መንእሰይ ከለኻን እቲ ኮርሶ ሂዝካ ከለኻን፣ ግን ኤኒሃው ክትወዳደር እውን ትክእል እያ ሕጂ እውን። ወላ ንፈተነ እምበር። እወ፣ እወ። ምስ ነገራት እሲ ብእድሜ ዝክልከል ኣይኮነን። ኣብ ቤት ትምህርቲ እኮ ዝተፈላለየ ሰብ ኣትዩ ብእድሜ ዝውሰን ኣይኮነን። እቲ ትምህርቲ ተከታቲሉ ዝተፈላለየ፣ እንታይ ሽሙ ንጥፈታት ይገብሩ እዮም። ሕጂ እውን እወ፣ ኣብ ከምኡታት እውን ክትወዳደር ትክእል እያ። ዓቕምኻ ክትፈልጥ ማለት እዩ። ዓቕምኻ ክትፈልጥ፣ እወ፣ ምናልባት እውን እኮ ጥሕሻ ክትከውን ትኽእል ኢኻ። ኣይፍለጥን። የስ፣ እወ፣ ዩ ራይት። እወ፣ እወ። ወይለ። ሕጂ እተን ናይተን ብሽክሌታ ካብ ወሳኒነት ኣለዎ። እቲ ብሽክሌታ ናይ ኮርሶ ምዃኑ ዋላ ናይ ገሊኦም ፈከስቲ ትወስድ። እዋ፣ እሱን ኣሎ። እወ፣ ኖ፣ ኖ፣ ፈትን ከምኡስ ሓቀይ። ሓቂ፣ እዋ። ምክንያቱ ሲ ቀሊል ኣይኮነን ደሊብካዮ ዘለኻ፣ ዓቕምኻ ትፈልጥ ሽዑ። ትክክል፣ እዋ። ጠሓስካ፣ ጠሓስካ፣ ኣይጠሓስካን ከዓ ፈቲነ ከምዚ ኮይነ እውን ክትብል ትኽእል ኢኻ። ትክክል፣ እዋ። ጽቡቕ። ኩሉ ትምዝግቦ ኢኻ እዚ ትንቀሳቐሶ? ኩሉ፣ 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 እዋ። ኩሉ ምዝጉብ እዩ። እሱ ጥራሕ ኣይኮነን ዮናስ ዓርከይ። እወ። ሕጂ ንኣብነት ኣብ ላይብረሪታት መጽሓፍታት ኣለዉ። እወ። ኣብ ዝተፈላለዩ ኣብ ኣስመራ፣ ውሽጢ ኣስመራ ማለት እዩ። እወ። መጽሓፍቲ እውን ይጽህፍ ኣለኹ። ቅድሚ ሕጂ እውን ንተምሃሮ ሓንቲ መጽሓፍ ሓቲመ፣ እወ፣ ሓቲመ ነይረ። መጽሓፍ፣ እወ። መጽሓፍቲ እውን ንተምሃሮ ካብ ሻዱሻይ ክፍሊ ክሳብ ፍሬሽማን ቀዳማይ ዓመት ንዩኒቨርሲቲ ዝከውን፣ እወ። እዛ ትከውን ማለት እዩ። ብውልቅኻ? ብውልቀ ማለት እዩ። እወ። ሕጂ እውን ዝዳሎ ሓንቲ ዝተዳልያ ሕጂ ኣብ ምምማይ ወይ ከዓ ኣብ ሳንሱር ዘላ ሓንቲ መጽሓፍ ኣላ። ከማተን። ጽቡቕ። ሓንቲ ከዓ ብትግርኛ ትጽሓፍ። ኣነ ብርግጽ ብትግርኛ ምስ፣ ኣነ ብኣምሓርኛ እየ ዝጽሕፋ። እታ ኣምሃርኛ ከኣ ምስ የርጉቴ ኮይንና ከኣ ናብ ትግርኛ ንትርጉም ኣለና። ጽቡቕ። 130 ፔጅ እታ ሓንቲ ቻፕተር ተጻሒፋ ተወዲኣ ኣላ። እታ ካልኣይቲ ከኣ ሕጂ ይሰርሓላ ኣለኹ። ሕጂ ወላ መጽሓፍ ኣምጺኤ ካነብብ ከለኹ፣ ቅድሚ ቀደም ዛንበብክወን ይኹን፣ ሕጂ 2021 ወይ 23 ኢለ ይጽሕፍ ኣብ ጥራዘይ። እተን ዝተለቃሕክወን ዛንበብክወን መጽሓፍ ኣብኡ ኩለን ይጽሕፈን ማለት እየ። እተን ዝተጓዓዝኩለን ገለ መጽሓፍተን ከማንሲ ዛንበብክወን፣ እቲ ንጥፈታት ኣብቲ ዓመት ዝገብረን ኩለን ይምዝግበን። እወ፣ ይምዝግበን። ዓቕሚ ኣለካ ድዩ? ሕጂ እንታይ ኣለ? እንታይ ሕጂ መጽሓፍ ንምሕታሙ እንታይ ኣሎ? እወ፣ እቲ ዓቕሚ ኣብ ኤርትራ ናይ ብሓቂ ውዒልካ እውን ክትዛረብ ትክእል ኢኻ። ብዙሕ ሰብ ክእለት ኣለዎ። ግን ምስ ተጻሓፈ ኣብ ገዛና እዩ ኮፍ ዝብል። ሕጂ ኣብ ኤርትራ እውን ወላ ኣብ ከባቢ ምስቶም መሳርሕተይሲ ዓቕሚ ኣለዎ። እቲ ሰብ ክጽህፍ ገለ ነገርሲ ነቲ ሕብረተሰብ ክምህር፣ ገለ ነገር ካበርክት፣ እወ። ኣብቲ ምህታም ግን እሱ ካባና ንላዕሊ እዩ። ስለምንታይ? ናይ መንግስቲ ሰራሕተኛ ኮይንካሲ፣ ምስቲ ዝወሃበካ ዘሎ፣ ዓመታት ይወስደልካ እዩ። ነዊሕ ዓመታት። ማለት እዚ መንግስቲ ሰራሕተኛ ስለ ዝኾንካስ ገለ ነገር ክትገብር ኣይትክእልን ማለት ኣይኮነን። ስለዚ፣ እወ፣ ኣብ ከምኡታትሲ ዝተሓባበረካ ሰብ ወጻኢታት ይሓትት እዩ። ወጻኢታት ይህትት እዩ። ዓቕሚ የለን ማለት እዩ። ዓቕሚ የለን፣ እወ። እታ ሓንቲ ሕጂ ኣብ ሚኒስትሪ ቤት ትምህርቲ ትምመይ ዘላ መጽሓፍ ኣላ። ሕጂ ዳርጋ ኣርባዕተ ሓሙሽተ ወርሒ ገይራ ኣላ። ሕጂ ለንቅነ ሂቡኒ ይኮኑ። ትማሊ እውን ተራኪብና ዲና ንሶም። ቅድሚኡ ዘሕተምካዮ መጽሓፍ ኣላ። እወ። እወ። History for Middle and High School ትብል መጽሓፍ፣ እወ። ንሳ ብኸመይ ባሕቲምካያ ንሳ? እሳ ምስ ሓደ ዓርከይ ተሓባቢሩኒ። እወ። ኣብ ንግዲ ገለ ዝነጥፍ ዓርከይ ነይሩ። ዋፍረዝ እሱን ካብታ መጽሓፍ እሲ ከምኡ ኣውጺኡ ነታ ምስ ሸፈነ፣ እሲ ነታ ወጻኢታት ምስ ሸፈነ፣ እወ። እቲ ዝመጽእ ተረፍ እንድሕር ሃልዩ ንክልተ ክንማቀል ኢልና ተዘራሪብና ዝገበርናዮ፣ እወ። ተሰማሚና። ሓቲሙ መጀመርታ፣ ኣይ ፍረዝጊ፣ ኣይ ሰልድስ የብለይን፣ ገለ ከምዚ ዝኸውን፣ ገለ ገለ ኢሉኒስ፣ ድሃረ ካልኦት ሰባት ምስታት ምስ ጀመርኩ፣ ንሱ እውን ሓቲቱ ይመስለኒ፣ ፍረዝጊ እታ መጽሓፍ ዝበልካኒ ባምጽያ፣ ሕጂ እኮ ተረዲኣትኒ፣ ገለ ኢሉኒስ፣ እወ፣ ድሕሪ ክልተ ወርሒ፣ እወ። ድሕሪ ክልተ ወርሒ ድዩ ሰለስተ ወርሒ ከምኡ ምስ በለኒ፣ ሃረ የበልን። ነጊረካ እኮ ነይረ እስራኤል ገለ። ኣብ፣ ማለት እሲ ወጻኢታት ጥራይ ኣይኮንን። ኣውጺኻሲ እቲ ዘውጻእካዮ እውን ትመልስ እያ፣ ተረፍ እውን ትረክብ እያ ኢለዮ። እወ። ሃቲሙለይ፣ እታ ከምቲ ስምምዕና እታ ዝተሃተመትሉ ኩሉ ወጻኢታት ምስ ወሰደ፣ እቲ ተረፍ ከኣ ንክልተና ተማቂልና ማለት እዩ። ግን እንታይ እዩ፣ ንሱን፣ ኣብ ካልኣይቲ፣ እቲ ኣብታ መጨረሽታ ክፋል እንታይ ኮይኑ፣ እቲ ዕዳጋሲ ቀልጢፉ ከምቲ ደልዮ ኣይኮነን እሞ፣ ቀስ ኢልካ ትእክቦ። ገለ፣ ገለ፣ ገለ እንዳበለ ግዜ እንዳወሰደ። እወ። ኤኒሃው። ሕጂ ሓንቲ መጽሓፍ ዘላ ሕጂ ኣብ ምምማይ ዘላ ኣብ፣ መጽሓፍ ዘይኮነትስ መጽሓፍ ንክትከውን። መጽሓፍ ንክትከውን፣ እወ፣ እወ። እወ። ሕጂ ገና ማኑስክሪፕት እያ ዘላ፣ እወ። ብኢድ እያ ተጻሒፋ ዘላ፣ እወ። እሞ? ማኑስክሪፕት። ሕጂ ንመጽሓፍ ንክትከውን፣ መህተሚሲ ያደሊ እዩ። ንተማሃሮ እያ፣ ቤዚክሊ፣ ንሃገርና ዘለዉ ተማሃሮ፣ ኣነ እውን መምህር እየ። ንተማሃሮ ዝከውን፣ ትከውን መጽሓፍ እያ። ተማሃሮ ከኣ ኣብታ ዓውዲ፣ ብፍላይ ኣብ ሂስትሪ ሲ፣ ኣብ መምህራን ዝጽህፍዎን ኣብ ብላክቦርድን እቲ መጽሓፍ ገለ እንተዘይኮይኑስ፣ ካልእ ተወሳኪ ከምቶም ካልኦት ሳብጀክት ኣብ ዕዳጋ ኣይርከብን እዩ። እሳ እያ ከማን ኣብታ መእተዊ ኣብታ መጽሓፍ ከማን፣ ኣነ እውን ተማሃራይ ከለኹ ሲ ኣብ ናይ ሂስትሪ እዚ ከምዚ ከምዚ ዓይነት ህጽረት ነይሩ እሞ፣ ተማሃሮ ኣብ ከምዚታት ስለ ዝችገሩ፣ እዚኣ ሓጋዚት ትከውን ብምባል እያ እታ መጽሓፍ ወጺኣ። ጽቡቕ። እታ መጽሓፍ ክትህተም ከላ፣ መጽሓፍት ብናይ ሚኒስትሪ ትምህርቲ መጽሓፍ ከማን ኣይነበሮምን ተማሃሮ። ሕጂ ብዙሕ ሓጊዛቶም እታ መጽሓፍ። ሕጂ እውን ምስ ወጸት እዚኣ መጽሓፍ ኣብ ምምማይ ኣላ። ወጺኣ ክትህተም እንድህር ክኢላሲ ንተማሃሮ ብዙ ክትህግዝ፣ ኣበርክቶ ስለዚ ወጻኢታት ከድልየካ እዩ። ወጻኢታት የድልየ፣ እወ። እሱ ኸኣ ከም ትብሎ ዘለኻ ጸገም ኣሎ። እወ፣ ጽቡቕ። እሞ ሕጽር ሕጽር ዝበላ መልሲ ኢኻ ክትበኒ ሕጂ ዘን ዝስዕባ፣ እታ ግዜና ትኣክል ስለ ዘላ። ሃራይ። ብዘይካ እዛ ዓንተወይ ዝጠቐስካልና፣ ሓደጋ ገለ ኣጋጢሙካ ዶ ይፈልጥ ኣብ ካልእ? ሓደጋ። ብናይ ብሽክሌታ ሓደጋ ኣጋጢሙኒ ኣይፈልጥን። እዚ ኩሉ ኪሎ ሜተራት? ኣየጋጠመንን። ኣየጋጠመን። ወላ ዝኾነ ጽቡቕ። ይመልኣልካ። ኣረ፣ ኣሜን። ሰብ እንታይ ይብለካ? ሰብ ኣብ መንገዲ ዝርእዩኻ? እወ፣ ሰብ ናይ ብሓቂ ሞራል ይህበካ። ዳሕረ ኣብቲ ከተማ እውን ምሳተካ ገለ ሰብ ምሳተካ ሲ፣ ብብሽክሌታ መጽእ ኢሎም ይስንብዱ። ወላ ኣብ ኣስመራ ከማን እዚ ተመሊሰ ምስ ነገርክዎም፣ ኣነ ከይነገርክዎም ዝወጽእ ወላ ንየሩግተይ። ደሓን ኣለኹ ኣብዚ ቦታታት ክበጽሕ ክመጽእ ዝብሎም እምበር ብብሽክሌታ ከም ዝከይድ ኣይነግሮምን። ዳሕረ በጺ ይስንብዱ ከምዚ። ብብሽክሌታ ጌርካ መጽእ ገለምታት ኢሎም ቀሊል ኣይኮነን። ይስንብዱ። ከምዚ ኣድካሚን ሓይልን ዝሓትት ከም ዝኾነ ሲ ይርዳእኒ ኣብ ገጾም ዘሎ እንታይ ሽሙ። ስኳርታ ኸ ቅያር ትማላእ ዶ ገለ ጎማ? ኣይተማላእኩን። ብፍላይ እዚኣ ብሽክሌታ ሓዳሽ ስለ ዝነበረት፣ ሓዳሽ እያ ኩሉ ነገር። ግን ቅድሚ ምብጋሰይ ኣብ ኣስመራ ዘሎ፣ ኣብ ከባቢ ዩኒቨርሲቲ ዘሎ፣ ገዛይ ኣብ ከባቢ ዩኒቨርሲቲ እዩ። ኣብኡ ዘሎ እንዳ ቺክሊስት ኣለዉ ሃያላት። ኩሉ ፈታሕትዮም፣ ኩሉ ነገር ከም ብሓድሽ እዮም ዝገጥምዋ። ኣብ መንገዲ ነፊሳትካ ወይ ወላ ሓንቲ ኣይትፈልጥን? ኣይፈልጥን። ዝኹሉ ኪሎ ሜተር? ወላ ሓንቲ። ሓዳሽ እያ ገና። 6000 ገዚአ እያ እታ ብሽክሌታ ሽኡ። 6000 ገዚአ እያ። ሓዳሽ እያ። መሳርሕትኻ እንታይ ይብሉኻ ኣብዚ ክሳዕ ክንደይ ተሓጋገዙኻ? ኮፍ ኢልና ኢና ንእልል። ኣብኡ በፂሐ ምስ መፃእኩ እቲ ዝገጠመኒ ነገር ገለ ገለ እምበር ኣብ ምትሕግጋዝ እንኳን ኣብቲ ናይ ጉዕዞ ወላ ኣብኡ ወላ እንተ ነገር የለን። ወልፊ ገለ መለ የለን። ዝስእልካ ወላ ገለ ናይ ከምኡ ዝበሃል የለን፣ የለን። ወላ ናይ መንገዲ ሓንቲ ቢራ ገለ የለን፣ የለን። ክሳዕ ክንደይ ሓጋዚ እዩ እዚ? ብፍላይ ዮናስ፣ ሕጂ ሓንቲ ቢራ ዝበልካኒ ሓቂ እያ። ሰብ ከምዚ ከይዱ ሲ ማይ ትፀምእ እሞ ነቲ ማይ ሲ ዝረወልካ ሕጂ ኣብ ገዛ ሕጂ ለሚን ኣብዚ ዕዳጋ እውን ኣብ ዕዳጋ ቀዳም ቀዳም እንዲ ዕዳጋ ዝገብር ለሚን ኩሉ ግዜ ዝገዝእ ለሚን ሕጂስ ኣምቼ ማለት ካብ ኢትዮጵያ ስለ ዝመፃእኩ ኣምቼ ኢሉ ዝብል ለሚን ብከምኡ ዝፈልጡኒ ሰባት ኣለዉ። ሕጂ ለሚን ማይ ጥራይ ሰቲኻ ሲ ብፀሓይ ተፃዊትካስ እንታይ ሽሙ ኣይተገበን ኢኻ። ለሚን ትገብረሉ ቁሩብ ትለይ ሽኮር ትገብረሉ እሞ ቁሩብ ከምዚ እንታይ ሽሙ ይመስል። ኣብ ጥዕናኻ ከመይ እዩ ሕጂ? ጥዕና ፉል ጽቡቅ ኣሎ። ዋላ ሓንቲ ኣነ ኣብ ሆስፒታል ከይደ ኣይፈልጥን ጥራይ ኣይኮነሲ ኣብ ጁባይ ሶፍት ገለ ተማሊአ ኣይፈልጥን እየ ይብለካ ኣለኹ። ሶፍት ተማሊአ ኣይፈልጥን። ርእስኻ ከ ገለ ሕሚሙካ ዝፈልጥ ወይ ዝኾነ ኣሎ እንዲ ስራሕ ክበድ ኣሎ? እወ። ደሓን ኢኻ? ኦኬ፣ ጽቡቅ። መከላኸሊ እሞ ሓንቲ ነገር ክነግረካ ኣብዚኣ ካብ ኣዛ ባስኬ ካብ ዝተዘረብካ ኣብ ኣዲስ ኣበባ ከለወሲ ጓል ሓትነ እያ። ንማዘርሲ ምእባያ ማለት ጓል ሓትነ እያ። ሕጅስ ኣብ ገዛ ከምዚ ትካል ኣለዎም ናይ ጽባቄ ማነው ቢቲ ሳሎን ኣለዎም። ኣብኡ ገለመታት ሓደ ገለ ቅልቅል ይብል እየ። ድሓረ ሓደ ቦታስ ምስ ከድ ከለዎስ ንኣነ ፍረዝጊ ኣብዚኣ ክርስትና ከምዚ ናይ ዝበፅሕ ስለ ዘለዎ ኣካይደኒ ገለ ኢላትኒ ተታሒዝና ከድና። ድሓረ ፍረዝጊ ገለመታት ፍረዝጊ ይሃምም ድዩ ገለመታት ኢላ ፍረዝጊ ከምዚ ኣለ ዝሃምም ኮይኑ ዘይስምኦም። ይጠቕመካ ይሕግዘካ። ከምዚ ሪኣ ቢሎም ሰብ ዝሃምም ኮይንካ። ካስኮ ገለመለ ከመከላኸሊ ኣላትኒ እወ፣ ኣላትኒ ኣላትኒ እወ። ሓደ እዋን እንታይ ገጢሙካ ነይሩ? እንስሳ ድዮም ገለ መንገዲ ገለ? ኦኬ እወ፣ ሓቂ እወ። እሳ ካበይ ይመስለካ? ካበይ ይመስለካ? ናብ ባረንቱ ጽና ካብ ኣቁርደት ንባረንቱ ከይድ ከለኹ ናይ ሰገን ኮንስትራክሽን ካምፕ ኣለዎም ንኢድ ፀጋም ውርድ ምስ በልካዮ ካብ ባረንቱ ብዙ ምስ ወፃእካ። ዳይሬክት ኣነ ክመፅእ ከሎ ሰዓት 7 ይከውን ሽኡ 6 ተበጊሰ ክሓልፍ ከለኹስ 8 10 ዝኾኑ ኣካል ድዩ ዝበሃል ሰገን ኣኽላባት። ኣኽላባት ኣትዮምኒ ናብቲ ፅርግያ። ኣነ ብጣዕሚ ቅልጥፍ እዩ ዘለኹ። ዳሃራይ ዋ እቲ ሓደ እግረይ ክነክስ እዩ ዝደልዮ እቲ ፔዳል ክሃርም ከለኹ ሲ እዴ እቲ ሓደ ካብ ቅድሚትካ ከይኣትውኒ። በረኻ ኻዩ። እወ ካምፕ ኣሎ ካምፕ በዚ ኣሎ። ኣነ እንታይ ሞ ሓደ ኣነ ከልቢ ኣይፈርህን ዮናስ፣ ዝፈልጦ ይኹን ዘይፈልጦ ወላ ሓንቲ ኣይፈርህን እየ። ከልብ ክልተ ሰለስተ ስለ ዝነበሩ ጠባዮም ይፈልጥ እየ። ከምዚ ናይ ምትንኳል ገለ እንተዘይኮይኑ ወላ ሓደ ነገር ትክልካ እንድር ከይድካ ኣይደፍሩን እዮም፣ ኣይትንክፏን ኣይትንክፏን። ዳርያን እዚኦም ግን ሓደ እንታይ እዩ ኣነ ሲ ኣብ ቅድሚ እንድር ኣትዮም ሲ ብሽሌታ እንድር ተረጊፆም ኣነ ኣብይ ኣብይ ከም ዝወድቅ ይረኣየኒ። እንታይ ኢሉ ከምዚ እንዳበልኩ ዘወር ይብለካ። ረዳኢ የብልካ፣ ሓጋዚ በትሪ ገለ የብልካ። ዳሃራይ ጠጠው እንድር ሃቢለዮን ፍጥነት ስለ ዘለኒ ካልእ እውን ክመፃኒ እዩ። ዳሃራይ ግን እቲ ቁልቁለት ቁሩብ ውርድ ምስ በልኩስ ጠጠው ኢለስ ጠጠው ክብል ከለኹስ እቶም ካልእ ተመሊሶም ናብ ቦታኦም ከይዶም። ጽቡቅ ኣጋጣሚ እዩ። ካልእ ምስኡ ዝለዓል ፀጥታ ናይ ሃገርና እዩ እዚ። ፀጥታ ናይ ሃገርና ክሳዕ ክንደይ ይሕግዘካ እዚ? ናይ ብሓቂ ናይ ብሓቂ ሓቂ ሃዋ ኣብታ ናይ ኣቁርደት ምሽ ምስቶም ዓበይቲ ሰባት ኮፍ ኢልና ቲቪ እንዳረኣየና ቡን ሻሂ እንዳሰተና ምሽ የለና ኢለካ። ናይ ብሓቂ ዝብለካ ወላ ካብ ኣስመራ ክብገስ ከለኹ ሲ ዓበይቲ ሰባት እዮም ወላ ናይ ስራሕ ካብ ስራሕ ቦታ ናብ ከምዚ ቦታታት ይከይድ ኣለኹ ኢለ ፍቃድ ከወፅእ ከለኹ ሲ መንቀሳቀሲ ክኾነኒ ክከይድ ኢለ ከይደ። ናይ ብሓቂ ዝብለካ ኣብ ኤርትራ ብጣዕሚ ዝገርም እዩ። ዝተንክፈካ ሰብ ዝሃተካ ሰብ የለን ኣብ ፅርግያ ናይ ብሓቂ። ካብ ከረን ወረድ ምስ በልካ ዮናስ ኣቋሪፀካ ይኸውን በር ዘረባ ኩሉ ሰብ እሶም ኩሎም ዕለታዊ ስራኦም ዘለዎ ከመይ ሓዲርኩም ክትብላ መርሓባ ተሓጒሶ እቲ ሰላምታ ንባዕሉ ባህ ይብለካ ብጣዕሚ ደስ ዝብል። ዋላ ሓደ ሰብ ዝተንከፈካ የለን። እቲ ኩሉ ፀገም ኣብ ስግር ዶብ ከባቢታትን ክንደይ ነገር እንዳርኣኻ ኣብ ሃገርና ግን እዚ ከዓ እንታይ ኮይኑ ሳላ እቲ መንእሰይ ሃገሩን ዝሓልውን መንግስትን ህዝቢ ኤርትራን እዩ። ባህሊ ናቲ ህዝቢ ፀጥታ ናቲ ከባቢታት ሕጅስ ክምስገን ዘለዎ ኣነ ብናተይ ክምስገን ዘለዎ እቲ ኩሉ ሰላም ሓጋዚ እዩ። ሓጋዚ እዩ። ኣብዚ ቀረባ እዋን ከም ተሓፀኻ እውን ተዕለና ፀኒሕካ። ቅድሚ እኳ ነፃ ስለ ዝነበርካ ብናይ ካትዕ ሕጂ ግን ሕፀ መፂ ኣሎ። እስከ ከመይ ነይሩ? ፍሉይነት ከ ኣለዋ ናትካ ከዓ እታ ናይ ሕፀ ካትም ከዓ ኣብዛ ቀለቤቶ ዘይኮነት ኣብ ክሳድካ ኢኻ። እቲ ህፀይ ዝነበረ ኣብ ወርሒ የካቲት እዩ። ሽዑ ጌርና ተፋሊጥና የሊልና ተረዳዲና ተሰማሚና ማለት እዩ። ባዕልኹም ተላሊኹም? እወ ባዕልና ተላሊና ማለት እዩ። ወዲኩሞ ካብ ባዕልኹም? ወዲና እወ። ድሕሪ ኣብዚ ምስ መፀት ናብ ስድራይ ናብ ስድራ ከይዶም ተላልዮም ኩሉ እቲ ዝግባእ ነገር ጌርና ማለት እዩ። ድሕሪ ቀለበት ጌርና ኣነ ነጊረያ ነታ ጓል እውን ቀለበት ኣብ ኢደይ ይገብሮን ኣነ፣ እዚ ኢደይ ናይ ስራሕ እዩ። ካልኣይ ነገር ከዓ ኢለ፣ ካልኣይ ነገር ከዓ ኣነ ካብሽ ኩሉ ግዜ ሲ ናይ ግድን ኣይኮነን ዝኾነ ነገር ሲ፣ ኣይ ከምዚ ስለ ዝነበረ ከምዚ ክንገብሮ ኣለና ዝብል እሳ በህ ደስ ብዝብለካ ለውጢ። ክትከይድ። እወ። እወ። ናይ ግድን እዩ። ኣብ ውሽጢ ባኮ ኮይና ኩሉ ግዜ ኣብ ውሽጢ ባኮ ክንህስብ የብልናን። ውፅእ እናሓሲብና ሓድሽ ነገራት እውን ክንዳሃስስ፣ ክንርኢ ዳሃሲስና። እወ። ሕጂ ኣብ ክሳደይ ዝገብራ ኢለያ፣ ኣብ ክሳደይ፣ እታ ክሳደይ፣ ኣብ ክሳደይ፣ እታ ቀለበት፣ እታ ካቲም ዘላ ማለት እዩ። ገሪምዋ ዶሳ? እንታይ እዋ፣ እዋ፣ ከምዚ ክትገብሮ ገለ፣ ኣነ ፍረዝ፣ ከምዚ ክትገብሮ፣ ኣብ ኢድካ ድየ ትገብሮ ገለ ኢላትኒስ፣ ኣያ፣ ኣነ ከምዚ እየ ዝገብሮ። ካልእ ነገር ከዓ፣ ምስ ዘላ፣ ምስቲ ናትኪ ዘለኒ ክብርን ፍቅርን ነቲ እንታይ ሽሙ ንሲ፣ እወ። ምስ ዳርጋ ክሳብ ሃይማኖተይ ዝበፅሕ ዓይነት እዩ ክብለኪ። እሳ እንጽቡቅ። ምኽንያቱ ልሙድ ስለ ዘይኮነ፣ ትክክል። ዘይተለምደ ነገር ክትገብር ከለኻ፣ እዋ፣ እዋ። እንታይ ግር ማለት እዩ? ይብለካ እዩ። ናይ ጥዕና እውን እዋ፣ ኣይመስሎን እዩ እዋ፣ ሰብ። እዋ። ሕጂ እሞ ገለ ረኸብኑ እዋ። ኣብ ስድራውን ሕጂ ቅድሚ ሰሙን ከይደ እዮም እንደ ነይረ። እዋ። ዳሕራይ ማማ ራእይዋ ናይ እታ ካቲማ ኣብ ግዜ ኣብ ክሳድ ብሰሓቅ መይተን። ብሰሓቅ መይተን። ገሪሞም ይኸውን። ገሪሞም። እዋ። ስድራውን ፍረዚ ከይጠፋእካ እዚኣ፣ ወላ ኣብ ኢድካ እውን ከላ ክትጠፍእ፣ ኣብ ኣጻብዕትካ ገይራ። ጠፍያ፣ ግን ንቡር እንዲ ናይ ግድን፣ እዋ፣ እዋ፣ ንቡር እዩ። ፍሉይ ነገር ትገብር ከለኻ ዘይነበረ፣ ምናልባት እዋ። ምዕባለ ወይ ስልጣነ ንብሎ ኣሎ። እዋ። እዚ ግን ዘይነበረ። ኣብ ከምኡታት እንተ መጽያ ዮናስ፣ ኣብ እዋ። እዚኣን ጥራይ ከይኮነሲ፣ ኣነ ብዙሕ ወላ ኣብ ሳይ ፍረዚ ኪሳ ፍልይ ዝበልካዮ ሰብ። ወላ ሕጂ፣ የሩክተይ ኣብ ኣዲስ ኣበባ ዝፈልጡኒ ንኣሕዋተይ ንሶም ደገ ስለ ዝኾኑ ክደዋወሉ ከሎ፣ ፍረዝጊ ፍልይ ዝበለ ጸባይ እዩ ዘለዎ ገለመታት እወ። ይበሃሉ። እወ። ተረዲኻኒ? እሳ ኣይርዳእካን እዩ እቲ ትገብሮ፣ ግን እሳ ግን፣ ኖ፣ እዚ ከምዚ ክኸውን ኣለዎ፣ ከምዚ ከምዚ ክኸውን ኣለዎ ኢልካ ትሓስብ፣ ትገብሮ ነገር ዘሎሲ፣ ካብ ሰብ ሰብ፣ ቁሩብ እንታይ ሽሙ ዛበለ እዩ። ወላ ሕጂ ዮናስ ኣባ ክውስክ እምበር፣ ኣብታ ወላ ኣብቲ መርዓኻ ከምኡ ዲኻ ትገብራ? እ? ወላ ኣብዚኣ ትኸውን። በቃ፣ ክሳብ መወዳእታ ህይወት። ቤተሰብ ከ እንታይ ይብሉኻ፣ እዚ ኩሉ ከምዚ ክትገብር? እወ፣ ቤተሰብ ዮናስ፣ ምናልባሽ ማዘርን ኣይትደክምን ዲኻ? ዘይተርፈካ ወይ ኣብ ጥዕናኻ ሓልዮት ገይሮም ክኾኑ ይኽእሉ። በይንኻ ጉዕዞ። እወ። እወ። ሓቂ ሃዋ። እንታይ ማዘር፣ ይብሉ? ከመይ ይርእይዎ? ኣደይን ኣቦይን ብህይወት የለውን ብርግጽ። ኣሃ። ብህይወት የለውን፣ እወ። ኣደይ፣ ኣነ ኣዲስ ኣበባ፣ ካብ ኣዲስ ኣበባ ዩኒቨርሲቲ ክእሰር ከለኹ ብስንባዴ ትሃምም፣ ድሃረይ እያ ትኣርፍ። ኦኬ። ኣቦይ ግን ብድሕሪያ ክሳብ 10 ዓመት ገለ ጸኒሑ፣ ኣሃ። ካልኣይ ቀብሪ ከማን ኣብ ሽማ ንጉስ ከምዚ ጌርና ማለት እዩ ኣብዚ። እወ። ኣሕዋተይ ግን ኣብ ስፖርት ኣነ ስሬ፣ ሙሉ ስሬ ተከዲነ ኣይፈልጥን። ኣብዚ ኣስመራ ንነብረላ ሕጂ ከማን እሲ፣ ኣሃ። ሓፂር ስሬ ሰባት ሕጂ ደድህረይ ክብል ኣይክእልን እየ። ሕጂ ሰባት ይርኢ፣ ሓፂር እወ። ስሬ ተከዲኖም ዝከዱ። ኣነ ስሬ መሊሰ ኣይፈልጥን እየ። ሓፂር ስሬ፣ ኩሉ ክዳን እየ ሓፂር ስሬ። ኩሉ ግዜ? ኩሉ ግዜ በቃ ሓፂር ስሬ እዩ ሕጂ ክዳን እየ። እቲ ኣብ መርዓ ደኣ ከመይ ክኸውን እዩ ትከዳድና? ዋ። ሓፂር ስረ? እንካ፣ እንካ፣ ናስ እንታይ ላትኒ ይመስለካ? ኣንቲ፣ እታ ሕፅተይሲ ስሬ ገዚእና። እወ። ስሬ ገዚእና። ዳሕራይ ኩሉ እቲ ናተይ ጅንስ ገለምታት እዩ፣ እቲ ካልእ ነዊህ ኩሉ ሓፂር እንታይ ሽሙ ተከዲኑ ኣይፈልጥን። እወ። ኩሉ ሓፂር ስረ እዩ። ዳሕራይ ምስ ተገዛ ፍረዝ ኢላትኒ፣ "እዚኣ ተከዲንካ ጽባ ትመጽእ ኣብኡ" ኢላትኒ። ነነይቲ? ኣብቲ ገዛ እታ ነዊህ ስረ ኣሃ፣ ገዚእና። ግድን። ዳሕራይ እንዳ ስድራ ክትከይድ ከለኻ እውን እዚኣ ክዳን እዚኣ ስረ ተከዲንካ ትከይድ። እወ። ሕጂ ትማሊ ቀዳም ገዛ ምስ ከድኩ ማማ ኢለየን፣ ኣዲኣ ማለት እዩ። ማማ እንታይ ኢላትኒ፣ "እዚኣ ስረ ተከዲንካ ንማማ ክትከይድ ከለኻ ገዛ እዚኣ ስረ ተከዲንካ ምጻእ ሂድ" ስለ ዝበለትኒ፣ ነዊሕ ስረ፣ እወ፣ ኖርማል። ነዊሕ ስረ፣ እወ። ብላዕሊ ዝመጻኒ ትእዛዝ እምበር ሓፂር ስረ ምስ መጻ፣ ተመሊሰ ምስ መጻእኩ ነይረ ኢለዮም፣ ብሰሓቅ። መልእኽቲ እንታይ ኣለካ ንመንእሰያት ብፍላይ? ንመንእሰያት ናይ ብሓቂ፣ እወ፣ ብዙሕ ነገር። ሓደ ብትምህርቲ እውን። እወ። ካልእ ነገር ከኣ ብካልእ ንጥፈታትካ ማለት እዩ፣ ከምዚ ናይ ስፖርትን ገለ ማለት እወ፣ ማለት እዩ። እወ፣ እወ። ኣነ ኣብታ ናይ መጀመርታ መጽሓፍቲ እውን ክትህተም ከላ ብድሕርያ ናተይ ድግሪ ዝገበርክዎ እቲ ክዳን ኩሉ ተከዲነ ኣብኡ ተሳኢለ። ኦኬ። ሕጂ ብዙ ግዜ እንታይ እዩ፣ "ፍረዝ እንታይ ደኣ እዚኣ ከምዚ ጌርካ?" ይብሉኒ ሰባት። የሩክቶዮን ካልኦትን እወ፣ ሰባት። እወ። ካልእ ሰብ ወይ ከዓ ስእል ስለምንታይ ኣድላይ ድዩ ነይሩ? ኣይኮነን። ኣብነት ንክኮኖም እቶም ተምሃሮ። እዚኣ መጽሓፍ ዛንብቡ ሲ፣ ተምሃሮ ስለ ዝኾኑ ምስ ረኣዩ፣ "ኦኬ፣ ተማሂርካስ ከምዚ ዓይነት ነገር ትገብር፣ እዚኣ ካስ ከምዚ እዩ" ኢሎም ሲ ኣብነት። ኣብ ሃገርና ብዙ፣ ኣብዚ ሃገርና ሲ ብዙ ኣብነት የብልናን። ኣሃ። መንእሰያት ሲ ኣብነት ያድልዮም እዩ፣ ተስፋ ያድልዮም፣ ሞራል ያድልዮም እዩ። ሕጂ ብከምኡ ኢለ እታ ስእሊ ኣብ ኮፍ ዛበልክዋ። ሕጂ ተምሃሮ ከኣ እዚ መጽሓፍ ዝጸሓፍ ዘሎ፣ ንጽሕፎ ዘለና መጽሓፍ፣ ዝጸሓፍክዎ መጽሓፍ ኣብ ትምህርቶም ሓጋዚ ከም ዝኸውን። ካልእ ነገር ከኣ ከምዚ ኣድላይ ዘይኮነ ነገራት ንርኢ ኣለና። ገለ ገለ ተምሃሮ ካብ ብዙሃት ንኣሽቱ ኣይሳኣኑን እዮም። ዘይግባእ ነገራት ዝገብሩ ኣብ ከተማ፣ ዘየድልየካ ነገር፣ ናብ ወልፍን ናብ ገለን ዝገብሩ፣ ከም ሽጋራ፣ ከም መስተን፣ እድሜኦም ከማን ዘይፈቅደሎም ማለት እዩ። እወ። ሙዚቃ ስኢልካ ከፊትካ ኣብ ውሽጢ ቤት ትምህርቲ ከለኻ እውን ሙዚቃ ትሰምዕ፣ መምህር እወ። እንዳመሃረ ገለ ገለ ካልእ ነገራት ትጻወት ገለ ሜታት። ሕጂ ከምዚ ዓይነት ነገር ሲ ንመንእሰያት ኣየድልን እዩ። እቲ ትገብሮ ነገር ኩሉ ሲ፣ እንዳሓሰብና ንስድራናን እንዳሓተትና እንተከድና ጽቡቕ። ጽቡቕ። ናብ ገለ ዘየደሊ ወልፍታትን ዳሕራይ ጠሓሳ እምበር፣ ሓጋዚ ኣይኮነን ቁም ዝኸውን። ነገር የብሉን። ቁም ነገር የብሉን። እወ። እሞ ኣብ ሃገራዊ ቤተ መዘክር ኤርትራ ሓላፊ ምምሕዳር ቅርስን ባህላዊ ውርሻን ኣቶ ፍረዝጊ፣ ዳዊት። መስግነካ። ቀሊል ኣይኮነን እዚ፣ ንኻልኦት እውን ኣብነትን ተመክሮን ክኸውን ተስፋ ንገብር። ጽቡቕ። ዕድመን ጥዕናን ንምነየልካ። ብፍላይ ከዓ ተሓሲብካዮ ዘለኻ ናይ መፅሓፍ ምሕታም ከዓ፣ ቁሊሕ ዝብሉ ዜጋታት ብዙሓት ኣለዉ። ኣብኡ ክድውሉልካ ተስፋ ገብር። ክውከሱኻ፣ ብኻልእ እውን ክሓቱኻ። ንስኻ እውን ክላለዩ ዝደልዩ ኣይሰኣኑን እዮም። እሞ በዚ ኣጋጣሚ ነመስግነካ። ርሑስ ከዓ እዚ ሕፀ ናብ መርዓ ዘሰጋግር ክገብሮ ተስፋ ንገብር። ኣብ ዕለተ መርዓኹም ከዓ የራኽበና። ዕድመን ጥዕናን ንምነየልካ።